أبناء صنب عليمان أي أمر الحبر حقيهاتو كيلبا وكبود اندي صورو ولادنا تبع الفتنة فكوب لسنن أمرو أمانة تسروقي تاريخ اللقبة قانا لا تحنفلو يا همنا أورو يا فرحنا بالخالق الرحمن من العنا قل أورينا من بحرنا يا همنا أورو يا فرحنا بالخالق الرحمن من العنا قل أورينا من بحرنا لا تقاموا تامن قبلها تتمسك بادي تعبورك وتهمم لا تقاموا تامن قبلها تتمسك بادي تعبورك وتهمم بدرها لعقدا كان أكون حيوت هلا ونن بدرها لعقدا كان أكون حيوت هلا ونن ديمات تولدو ربع فارس قمش رسو يدنن حياة ديما إلى القامة تساد الكنن إلا بحرنا إيد تورد لما مايا الطبقة ترق اللي وشم سرايكم ديما من هلا إلا وهبت سراي حزو مكينا سرايكم إلا من هلا إلا وهبت سراي حزو مكينا اجالها تنبل عما شفر تبعت ونسفتينا اجالها تنبل عما شفر تبعت ونسفتينا اذا قلت عيرة فياتا من عمعيدنا عصر حايس حرينا مهر قبو وكرامة عزاد أبايل خدينا أسكتا أدقم سلام تخطاتلتنا إذا channel كما يتخونوا تبوك تكونوا ناي ووترو تمنيتنان بحقنا نيوم كم ووترو أقدس زبالنا يم زيناتات حزنينا نغرب وتقورة تايبلتنيهو بحرنا زفرهنا يلي زرعدنا بجك عملا قبل على زلو نزي بحرنا يلزمت فعلنا لنا يون حزبنا زفره زرعدا يلنا بلي بتعمي عمق زلوا نزي بحرزي زتخاف لواغان تهزبك ساعكندي نزي بحرزي حلفا خقبر ويكا كلا غلو لدلو كم زخونة تقلص درفي نيراتهم تقرأ مدرو ترقوا مناتهم كتبوا تغليهم بلس تدرفي أب سرعيد فنكل استقبرت يغتكون قتيلنا دما أب عالمنا زلو زيناتات كنرينا فولي في تسعميتات زقات ولو زلو مدرخ سلزلنا it's very difficult أينا يمتخا أيناي أقدم كأيناي تحيركا أيناي كتمسن أيناي كتقدف كمان كبيري زلو قندحان نخلو بعمقات كمهرنا نسخل زبالنا حزنا غريبنا لنا لايك قبرو سبورت قبرو كومنت صحافو شير قبرو نابلكو مجمريا بزي عاب زينا زبلكو كجمري let's go بزعبا يرترا سفعت انتنا لني Vladimir Putin, and were there any preconditions? President Donald Trump says he plans to meet Vladimir Putin soon to discuss how to end the war in Ukraine. Any such meeting would reverse years of isolation of the Russian leader following his full-scale invasion of the country. It comes after Mr. Trump made two phone calls, one to the Kremlin, the other to Ukraine's President Zelensky. So this map illustrates the extent of Russian progress in انتهينا نرزلنا مچم اب زلنا يوم مدرخ بتعمي زقرب نقراتنا رأنا انتنا نخيد زلنا نسود مانتايو بريزيدنت امريكا دونالد ترامب بتي كونفنشنال وي وين بتلو مود ايروب ان معرباو عالمن اتهم اليد بدحري زلو زخدو وزنبرو بروتوكول زي كتل نيروب ادما انت اب زخونه ريسبكت زي بلو مرح مخانو ارغاغيصلو ابز channel زي دونالد ترامب نيروب ايفتوم نيو كبر ابل الاوروبا يبلون قلب لكم نيره منالبات ابقل نغرس حندبت زخونه مس اوروبا كبرت يملس خون مخيرو مغله زبل قمتات نيري حج غنا رغاغيصي ودي نيروبا زخونه يكون ريسبكت يبلون بزعبا اوروبا ون زغدسو كم زي كونه بقلتي سرحو سرهيلو بس فلاديمير بوتين كلتا سلسته غزي كراهب كله نتا بريزيدنت نايت كوميشن تبال دلانا اوروبا دما حانت غزي كدولا يكونه مساخرك مدبون يبلون كراهب مدبون يبلون እዚ ድማ ንጹር ዝኾነ መልእኽቲ ዘለዎ ኩነታት ኢና ንርኢ ዘለና ኤውሮፓ ኣይኮነን ዶናልድ ትራምፕ እንታይ ይሓስብ ኣሎ ክነግሮም ብዛዕባኦም ዝኾነ ይኹን ካልኩሌሽን ኣይኣተወን እቶም ኤሊት ናይ ኤውሮፓ መራሕቲ ናይ ኤውሮፓ ናይ ዩኬ ይኹን ናይ ኤውሮፓ ናይ ጀርመን ናይ ገለ መለ ኩላቶም
ኣብዛ ፅፍሮም ክኣትውዮም ደልዮም ዘለዉ ምክንያቱ ኣሜሪካ ኩሉ ግዜ ቀዳመይቲ መሻርክቶምን ኩሉ ትገብሮ ምሶም ትማኸርን እዩ ዝመስሎም ነይሩ not anymore ምስ 20% ናይ ዩክሬን ወሲዱ ዘሎ ሃገር ዲክታተራዊ ስርዓት ገባቲ ገለመለ ናበሉ ን2-3 ዓመት ዝፃዕርዎ ምስኡ ተደዋዊሉ እንታይ ንግበር ከመይ ሓይሽ ቭላድሚር ፑቲን እንታይ ይሕሸና ብምባል እቲ ሒዝካዮ ዘለካ መሬት ክትወስዶ ትኽእል ኢኻ ኣብ ካልእ ከመይ ክንረዳዳእ ንኽእል ዘስምዕ ቋንቋ ብምዝራቡ እሱ ጥራይ ከይኣክል ድማ እቲ ሚኒስትሪ ምክልኻል ኢሉ ዝሰደዶ ድማ ነቲ ተሓሲቡ ዘሎ ዕላማ ድማ ጽቡቅ ገይሩ ዘራጉድ ዘረባ ድማ ንኔቶ ናብ ዩክሬን ገጽኩም ክትቀርቡ ይኮንኩምን ዩክሬን ድማ ኣካል ናይ ኔቶ ሎሚ ትኸውን ጽባሕ ትኸውን ሰራዊት ናይ ኣሜሪካ ኣብ ዩክሬን ኣይኣቱን እዩ ስለዚ ኤውሮፓ ድማ ጉዳይ ናይ ዩክሬንን ናይ ኤውሮፓ ንዓኹም እዩ ዝምልከት እንድሕር ሴኩሪቲ ናይ ኤውሮፓ ዘገድሰኩም ኮይኑ 2% ዘይኮነ 5% ናይ ጂዲፒ ናትኩም ብምብርካት ፀጥታ ናትኩም ንኣሜሪካ ቀዳምነት ኣይኮነ እንድሕር ሕጂ ዌልካም ቱ ዘ ሪል ወርልድ ኢልዎም ኣሎ ሚኒስትሪ ጉዳያት ወፃኢ ናቱ ድማ ስለዚ ዝሓለፈ ኣብ ፓሪስ ተኻየደ ናይ ኣርቲፊሻል ኢንተሊጀንስ ቴክኖሎጂካ ውድድር ምክትሉ ዶናልድ ትራምፕ ጄዲ ቫንስ እንታይ ኢልዎም ኣብ ኣርቲፊሻል ቴክኖሎጂ ቁፅሪ ሓደ ክንከውን እዩ መደብና ኣብ መንገድና ተጠው ንዝብል ድማ ጠሓሓይስናን ክንከይድ ኢና ስለዚ ኤውሮፓ ኣነ ኣኽቢረ ዝመክረኩም ኣብ ዘበነ ዶናልድ ትራምፕ ኣብ መንገድና ተጠው ከይትብሉ ኢልዎም ንሕና ድሌትና ክንገብር ኢና ምሳና ንዓና እናጣቃዕኩምን ምሳና እንተኸይድኩም መርሓባ ንዓና ክትዓፅው ካምፓኒታት ናትና መሰናክላት ክትገብሩለን ተፈቲንኩም ግን የለኹምን ብምባል ኣጠንቂቖም ነይሩ ድሕሪኡ ድማ እቲ ሚኒስትር ምክልኻል ናቱ ድማ ነቶም ናይ ኔቶ ረኺቡ ድሕሪ ሕጂ ቀዳምነት የብልና ናብ ኤውሮፓ ንሕና ቀዳምነት ናትና ኣሜሪካን ኣብ ፓሲፊክ ዘሎ ንቻይና ንምቕርቃር ናብኡ ይክኸውን ስለዚ ጉዳይኩም በዓልኩም ኣለኹም ሞ ንሕና ድማ ኣጆኹም ክንብለኩም ኢና እዞም ደቀይ ኣጆኹም ኣይትሕመቑ ኣብ ጎንኹም ኣለና ኢሉ ከዓ ንሱ ቤላ ጌራ ርዲእዎም ዶናልድ ትራምፕ ድማ ፑቲን ሌትስ ሜክ ዲል ንሰማማዕ ንረዳዳእ ኣነ ክገሸካ ስኻ ትገሸኒ ጉዳይ ናይ ዩክሬን ድማ ብዝመስለና ክንውድኦ ኢና ኢልዎ ኣሎ ኤውሮፓ ድማ ምን እናበሉ ተሪፎም ኣለዎ ንኤውሮፓ ካብዚ ዝኸፍት ፅፍዒት ከጋጥሞም ኣይክእልና እዮም ሶሪ not allies unless there's something to gain and for President Trump it's ending the war in Ukraine. We had a great call and it lasted for a long time, over an hour this morning. I also had with President Zelensky a very good call after that. And I think we're on the way to getting peace. I think President Putin wants peace and President Zelensky wants peace and I want peace. I just want to see people stop getting killed. And ከምዚ ንሪኦ ዘለና ብግልፂ ቅድሚ ሕጂ ብሕበቢ ነይሩ ብግልፂ ኣብ ካሜራ መፅዩ ምስ ቭላድሚር ፑቲን ነዊሕ ናይ ቴሌፎን ርክብ ገይረ ብጣዕሚ ፅቡቅ ዝኾነ ሓናፂ ዝኾነ ምርድዳእ ዝነበሮ ኣብ መንጎ ራሽያን ኣሜሪካን ዘሎ ዝምድና ንድሕሪት መፂና ተመሊስና ፈቲሽናዮ ኣብ ካልኣይ ኩናት ዓለም ብሓደ ኮይና ነቲ ሽዑ ዝነበረ ፀላኢን ዓንዳርን ዕቡይን ዝኾነ ስርዓት ናይ ጀርመን ሂትለር ሎሚ ተገምጢሎም ንፑቲን ሂትለር ክብሉ ጀሚሮም ዝነበሩ ኤውሮፓውያን ንጀርመን ፅቡቅ ገይሩ ታሪኮም ኣዘኪርዎም ራሻ ምሳና ኮይና ንዓኹም ዝደርዓመት እያ ስለዚ ሓበራዊ ታሪክ ስለ ዝነበረና ንድሕሪት ተመሊስና ኣብ ብዙሕ ነገር ብሓደ ኢና ነርና ሕጂ ድማ ዝቕፅል ብሓደ ኮይና ክንቅፅል ኢና ንፑቲን ድማ ኩሉ እቲ ሓሳባተይ ተቐቢልዎ ሕሉፍ ሓሊፍዎ ፑቲን ነቲ ኣነ ዝኽተሎ ፖሊሲ ናይ ምርጫይ ዝነበረ ኮመን ሰንስ ዝበሃል ከም ዝኽተል ነጊሩኒ እዚ ድማ ናይ ብሓቂ ዝሕጉስ እዩ ናተይ ሞዴል ዝኽተል ይብላ ኣሎ ናይ KGB ስለያ ዝነበረ ፑቲን ኣብ ርእሱ ዶናልድ ትራምፕ ኣትዩኸም ዘሎ እዚኣ ድማ ናይ ኤውሮፓውያን ከተፀሎም ደልያ ዘላ ንዶናልድ ትራምፕ ኣብ ርእሱ ከም ዝኣትዎ ፑቲን ፈሊጦም ኣለዉ ስለዚ እዚ ገይም እዚ ንኤውሮፓ ንዩክሬን ተወዲዩ ትንፅንፅዋይ ድሓር ደው ኢሉ ረኺብዎ እዩ ግን ንዶናልድ ብዛዕባ ናይ ዩክሬን መራሒ ዝግበር የብሉን ጥራይ ምዚ ዘሎ ኩነታት ክኸይድ ኣለዎ ኢሉ እዚ ንሱ ክገብሮ ዝኽእል ክቕይሮ ዝኽእል ነገር ከምዘየለይ ነጊሩ ዘሎ ሶ this is a major event ዓቢ ናይ ፖሊሲ ሽፍት ኣሜሪካ ፖሊሲ ትቕይር ኣላ እንድሕር ኢልና ኣብዛ ሎሚ ዝበኩም ቪድዮ ክንዲ ምንታይ ክቕየር ከም ዝኽእል እቲ ማግኒቱድ ወይ እውን እቲ ዕቤት ናይቲ ለውጢ ኣሜሪካ ክትገብሮ ትኽእል በብሓደ ክንሪኦ ክንፈትና I just want to see people stop getting killed. And an in-person meeting is on the cards. He'll come here and I'll go there and we're going to meet also probably in Saudi Arabia. The first time we'll meet in Saudi Arabia, see if we can get something done. But we want to end that war. That war is a disaster. It's a real ክስራቅ ኣይደልን ግን ደሰቂ ዶናልድ ትራምፕ ዘይግድሶ ቀባእ ሰብ ምዃኑ በዚ ኢኻ ትፈልጥ ዕድልካ ሕማቅ ተኮይኑ ዶናልድ ትራምፕ ኣንፃርካ ይኸውን he doesn't care ብጣዕሚ ዘገድሶ ኣይኮነን እንታይ ዝብል ዘሎ ኤውሮፓን ጆ ባይደንን ኩሉ እቲ ምሕደራ ናቱ ነዛ ኩላ ኤውሮፓን 3 ዓመት ዝኣክል እንታይ ክብሎም ሕሊፎሞ ዶናልድ ትራምፕ ናብ ዝኾነ ፑቲን ናብ ዝኾነ ዓለም ከም ዘይከይድ ዝተነፀለ መራሒ ክንገብሮ ኣለና ጠቕላላ ሰብ ከይገሾ ተባሂሉ ከሎ መን ገይሽዎ ሓደ ፕሬዚደንት ኤርትራ ኣብቲ 2022 ዳርጋ ዝለዓለ ተነፅሎ ዝነበረሉ ፑቲን ከይዱ ዝገሾ ሓደ ፕሬዚደንት ነይሩ ኣጆ ካብ ጎንካ ኣለና
ምናልባት ክንዲ ትዘድሊ ሓገስ ንገብረልካ ንኽእልና ግን ፀገምካ ፅቡቅ ጌሩ ዝርዳእና ብምባል ኣብ ግዜ ሽግሩ ደው ዝበለ መራሒ ናይ ኤርትራ ነይሩ እንታይ ብሎም ኣሎ ዶናልድ ትራምፕ ሕጂ ድሕሪ 2-3 ዓመት መፅዩ ኣነ ክጎሸ ንራሻ ንሱ ድማ ንኣሜሪካ ክመፀኒ ኢልዎም ንኤውሮጳ እኮ ክሳብ ሕጂ ዓድሞምን ዘሎ እቲ ዘገርም ነቲ ንሶም ዝያዳ ከም ፀላይን ከም ሸይጣንን ኮፍ ኣቢሎሞ ነዚ ከነወድቕ ኢና ኢሎም ፅዕሩ ዝነበሩ ክሳብ ትማሊ እየ ዝብለኩም እታ ዝለዓለ ዲፕሎማት ናይ ኤውሮጳ ሕብረት ካያ ካላስ ትብል ነይራ ንርኒ ፑቲን ራሻ ክትስዕር የብላን ክትሰዓር ኣለዋ እንተተኸኢሉ ራሻ ክትፈርስ ኣለዋ ትብል ዝነበረት እያ ሚኒስትሪ ጉዳያት ወፃኢ ሸሞማ ዘለው ዋው ናይ ኤውሮጳ ነገር ተዛሪብካ ይውዳእኒ እሱ ከዓ ምስ ፑቲን ተረዳዲና ኣለና ክገሸኒ ኣነ እውን ክጎሸ ነቲ ርክብ ድማ ነቲ ምቁራፅ ነቲ መስርሕ ናይ ኔጎሲዬሽንስ ድማ ብዝቐልጠፈ ክንጅምሮ ኢና እዚ ድማ ቅድመ ቀዳምነት ተዋሂብዎ ዘሎ ስራሕ እዩ ብምባል ነቶም ቶፕ ናይቲ ጋቨርንመንት ናቱ ሓለፍቲ ናሽናል ሴኪሪቲ ሓላፊ ሚኒስትሪ ጉዳያት ወፃኢ ናቱ ከምኡ ናይ ሲአይኤ ሓላፊ ብምልኦም ቀዳምነት ሂቦም ኣብዚ ኔጎሲዬሽንስ ክጓሃዩ ነጊርዎም ከም ዘሎን ኣዚዝዎም ከም ዘሎ ነጊሩ bloody horrible war. After he spoke to Vladimir Putin, President Trump also spoke to Ukrainian President Volodymyr Zelensky, who described their conversation as meaningful. We discussed many issues, and President Trump informed me of what Putin told him. We believe that America's strength is enough, together with us, to pressure Russia and Putin towards peace. But ending ሕማቕ ንኸይስምዖ ኢሉ ግን ዘለንስኪ እውን ረኺብዎ ከም ዝነበረ ዝንገር ግን I think everybody knows ዘለንስኪ ስዒንዋ ከም ዘሎ ኣብዚ ጉዳይ እዚ ግን ካብ ካልኦት ዝበልዎ ዶናልድ ትራምፕ ባዕሉ ተዛሪቡ ነይሩ ንስማዕዮ This meeting? No, we had a great call, and it lasted for a long time, over an hour. This morning, I also had with President Zelensky a very good call after that. And I think we're on the way to getting peace. I think President Putin wants peace, and President Zelensky wants peace, and I want peace. I just want to see people stop getting killed. We're very far away from that particular war, but that's a... ዝኾነ ሰብ ኣንጻሩ ክዛረብ ከም ዘይክእል ገይሩ ድማ ይዝዓፅዎም ዘሎ ማለት ምስ ኩሎም ተራኺበ ዘተ ሰላም ምግባር ዲፕሎማሲ ማለት እንታይ ማለት እዩ ምስ ዩክሬን ምርኻብ ምስ ፑቲን ተራኺብካ ኢኻ ነቲ ኩታይ ክትፈትሖ ትኽእል ልዕሊ ኩሉ ድማ እዚ ኩሉ ሞትን ህልቂትን ንሱ ጠጠው ክብል ዕላማ ናተይ ክብል ከሎ ኣንጻሩ ክዛረብ ዝኽእል ከማን ከቢድ እዩ ምክንያቱ ሞት ጠጠው ክብል ኣሎ ካብኡ ንላዕሊ ክዝረብ ዝኽእል ነገር የለን ባት እቲ ኣገባብ ኣዘራርባ ናቱ ናይ ብሓቂ ኣብ ርእሶም ኣትዩ ከፀልሎም ደልዩ ዘሎ ምክንያቱ ከመይ ገይሩ ነዚ ነገር እዚ ኣቃሊሉ ይርዮ ኣሎ ራሽያ ከይተሰዓረት ፑቲን ከይወደቐ ከሎ እዮም ዝብሉ ዘሎ Vicious war, probably 1.5 million soldiers killed in a short period of time. I've never seen anything. I have pictures that are, you wouldn't believe it. You wouldn't believe what you have to look at. Young, beautiful soldiers that are just being decimated. And it would be nice to end it immediately. But we had a very good talk with, people didn't really know what President Putin's thoughts were, but I think I can say with great confidence he wants to see it ended also. That's good. And we're going to work towards ጽቡቕቲ ዘረባ ድማ ኣብዚያ ስምዕዎ ብዛዕባ እቲ ኩናት ብዘይፈለጥኩም ከይንኩም ክትዛረቡ ትኽእሉ ኢኹም ብትኽክል እቲ ስእሊ ናይቲ ኩናት እንተትርእዩ ነርኩም ግን ዘስካዕከያ ብሂወተይ ርእዮ ዘይፈልጥ ይብል ኣሎ ካልኣይ ፑቲን ኤግዛክትሊ እንታይ ደልሎ ብዙሕ ሰብ ኣይፈልጥን እዩ ነይሩ ብግምት እዩ ዝዝረብ ነይሩ ኣነ ግን ብቐረባ ስለተዛረብኮ ኤግዛክትሊ ነዚ ኩናት ዝጠጠው ከብሎ ድሌት ከም ዘለዎ ተረዳዲእና ኣለና ይብል ኣሎ getting it ended and as fast as possible. It's a horrible situation going on. It's flat land. And the bullet goes off, and the only thing it can hit is a body. Are you demolished? It's a shame what's happened to that country. It would have never happened if I were president. That I can tell you would have never happened. It's to look at that. And October 7th would have never happened either. By the way, Middle East. But we'll get it. I think we'll get it. We'll get something done. We're going to be meeting. Actually, tomorrow they're meeting in Munich, as you know, and we're going to have some other meetings. And I'll be dealing with President Putin largely on the phone, and we ultimately expect to meet. In fact, we expect. And that war is a disaster. It's a really... So ከም ትሪእዎ ዘለኹም ዶናልድ ትራምፕ ሃንድስ ኦን ይበሃል እዚ ሙሉእ ብሙሉእ ኩሎም ናቱ ስታፍ ኣብዚ ጉዳይ እዚ ኣዋፊርዎም ከም ዘሎን ስለዚ ቶፕ ዲፕሎማትስ ናቱ ሚኒስትሪ ምክልኻል ናቱ ኣብ ኤውሮጳ ምስ ኔቶ ክራኸብ ከኒዩ ናሽናል ናይ ትሬጀሪ ሰክረታሪ ናቱ ኣብ ዩክሬን ምስ ዘለንስኪ ይራኸብ ኣሎ ኣብ ሚኒክ ኣብቲ ናይ ሴኪሪቲ ኮንፈረንስ ድማ ምክትል ፕሬዚደንት ናቱ ጄዲ ቫንስ ኣሎ ስለዚ ጠቕላላ ፉል ስታፍ ናቱ ዓበይቲ ስታፍ ኬፓብል ስታፍ ናቱ ኣብዚ ጉዳይ እዚ ኣዋፊሮም ከም ዘሎ ይነግር ኣሎ ነዚ ኩነታት ዝጠጠው ከብሎ ድማ ብኩሉ ይፅዕር ከም ዘሎን እዚ ኩናት እዚ ድማ ኣነ እንተዝነብር እውን ኣብ ማይ ኣጋጠመ ነይሩ ኣብ ዩክሬን ኣጋጢሙ ዘሎ ጥፋት ድማ ኣብ ግዜ ኣብ ዘበነይ ኣብ ናተይ መርሕነት ኣብ ማይ ኣጋጠመ ነይሩ ሕጂ ድማ ጠጠው ከብሎ እየ ዝብል ዘሎ Bloody horrible war. Saudi Arabia, the first meeting happened. I think so. We think we're going to probably meet in Saudi Arabia the first meeting. Hasn't been set, but not too distant future. We both understand, you know, we know the Crown Prince
I think it'd be a very good place to meet. So it sounds like that would just እቲ ዘገርም እየ ዝብለኩም ዘለኹ this is very very shocking ንብዙሓት ማለት እዩ እቲ ቀዳማይ ርክብ ካበይ ክካየድ እዩ ኣብ ስዑድ ዓረብ ናይ ክልቲኦም መሓዛ ምዃና እዩ ዝፍለጥ ስለዚ ናይ ስዑድ ዓረብ ተተራኺቦም እዚ ኣብ ስዑድ ዓረብ ምርኻቦም ኤውሮጳ ድማ ከተፀልሎም እያ ደልያ ዘላ ምክንያቱ ኣብ ስዑድ ዓረብ እንታይ ዘሎ ንጉስ ፉል ፓወር ዘለዎ ራሻ ዓብ ሓይሊ ዘለዎ ፑቲን ኣሎ ዶናልድ ትራምፕ ድማ ሙሉእ ስልጣን ሒዙላ ኣብዚ እዋን እዚ ስለዚ ሰለስቲኦም ይራኸቡ ምህላዎም እሞ ካ ትርክብ ኣብ ዲሞክራሲያዊት ሃገር ይካየድ ብዘይ ምህላው ኤውሮጳ ጠቕላላ ካብ ኩሉ አይዞሌትድ ኮይኖም ኣብቲ ኩርሲ እውን ተዓዲሞም ስለዘየለው እዩ ካብ ዝኸፍ ነገር የለን ሜቢ ዘለንስኪ ዕደም ኸውን ምናልባት ቁሩብ ተለይ ካሓልዮ ተገይሮም ድማ ንኤውሮጳ እውን ዘለንስኪ እውን ነዞም ኤውሮጳ እውን ገለ መናብር ይህቦም ምኾኑ ብፍላይ በዓል ዩኬሲ በጃኹም ሓውሱና ክብሉ ብዙሕ እዮም ተዳኺሞም ዘለዉ ኣብዚ ራሻ ከመይ ገይሮም ይስሕቁሎም ኣለዉ ራዩ እዚ ናይ ሴኪሪቲ ሓላፍናቶም እዩ ዲሚትሪ ሜድቬዴቭ በሃል እንታይ ኢሉ ፅሒፍ ነይሩ frigid Minister Europe is mad with jealousy and rage. Europa بحرقانن قنن كبلا عدل إلو. It wasn't warned of the Putin-Trump call or consulted about this, about its content or later statements. مجمريا دونالد ترامب مس بوتين كراخب كله دويلو كراخب مخاني نقرون انتاي كزارب مخاني نقرون مستولو مستراخبون تراخبيلو انتاي كم تسمعوا حبريته بهم تغلالا لك كمان كما هم يزبلكم زلو اميديا ريهم مالو لذي كند منتاي كم استرسعوا بليونات جنزبناتهم خفيفو امريكا بليونات ناتا زطفاتو كاب يوكرين بمركع ناي معدنات قال دونالد ترامب ديلي قبرالو اوروبا nothing to show for زخل كسارة زخل عنوات زخل ودكات nothing زي راشاخا كلها قصلهم جميرة مالتي نبوتين كودقون راشاك فعبتن كتون زجمروا كلها فعيلاتهم له الشوس its real role in the world and chance of snagging a husband. No wonder Europe's time is over. It's weak, ugly, and useless. Europa رماي استرسعي organization يخينو كم نريد لنا أوروبا جزيئة والدعاية دخوم كفو كم دما تقم زي بلو organization ويون بلوك بوينو تعرفو بمبال لارغانا بيا أورسولا فاندر لاين زغنا عزرا مخانين عن نجرز لنا clearly إذا نجرز دما كابزيرو استبقى سيكونن نيبحق يزحمهم زلون أوروبايان but it is what it is. The figure has been put at around 5%. So we'll be watching that. Be a part. Realization defense spending. President Trump. You have joining the NATO to wait his turn. He had to wait for his biggest ally. Defense spending across the board for NATO, for Europe. كم تري ودا الله منيستر مكلخال ناتو دما بيلا غيرو نتاتري فازلا مرد غيري هبوا مالو. This is incredible. أي بحكي زكرميو أوروبا ترايدهم تريفهم ترايده كونسي like كم ذا عينة وردة قاعد يفلتني مالت دونالد ترامب بمحزنتون شركتنا أوروبا حقوس أيكون لينا بزعنا زارم نيرنا كسع كندزقنا مثلا نيران كسع كندزنا أوروبا disrespect زلوا أي مثلا نيرو معناته بليونات جنزب زغفلن أبونا خوين زك على زنبر مخا article 5 زبحال زلوا نيتو ممبر مساخا خوين أبزكونا تاد نوع استقالسه تقلل لابس المات بحيف كايو ولا حنت تقم خم زي بلو رسيكا نتكونا تاد بعلها خطود وغلها أوروبا I think كابزيا depression كحزم تراي زخل كينو زك خدوا زغليا لكن كلام قد أكيدهم على سوون يوازم ده يوازم كريان between you and Putin and perhaps the Crown Prince, but not President Zelensky. Probably we'll have a first meeting, and then we'll see what we can do about the second Did you meeting. also commit to go to Ukraine? What about Ukraine? Did you commit to go to Ukraine? No, I haven't. I haven't committed to go to Ukraine. I would think about going. I'd think about it. Oh my God! Ukraine has interviews تراكيري ويقاتبل. انتاي زبل زلو. أفتق قدام يركب زخوني أوروبا أدلاي النسل زي بلهم نسوم يكون ولا زلنسكي كما تصاي كلوني ما كالاي جن من هالبات كنا مسقوم نخلينا. سلزاب تمجمريا توم بوسس تراهم كرا خبيز بلهم زلو. توم بوسس دمانة عالم بوس دونالد ترامب كون كله بزي معربا عالم راشا دما نفس زخالة بوسيو أمونغو دما نايسود عرب
كأنقدومي سلزي ካልኦት ኣድለይቲ ኮኑ ነቲ ኩናት ጠጠው ንምባል ሓቂ ድማ ንኤሮፓ እንተይትዎ ኮምፕሊኬትድ ክኸውን ስለ ዝኽእል ንዓታቶም ገዲፍካ እቲ ጉዳይ ብናትካ መንገዲ ምውድኡ እቲ ዝበለፀ ኮይኑ ይስማዓና እውን ምክንያቱ ኤሮፓ ንክውድኡ ወደይኮንስ ንክሽንክርዎ ጥራዮም ዝኽእሉ ስለዚ ኣብቲ ዲስካሽንስ ኢግኖር ተገበርካዮም ዝሓሸ እዩ ፕራክቲካሊ ክትርኢ ከለካ ኣፍኮርስ ንኤሮፓ ስምዒቶም ክትንክፍ ዝኽእል እዩ and don't forget መራሕቲ ናይ ኤሮፓ ደቂ ኣንስትዮ እየን ስለዚ ኢሞሽናል ካ እዚ ነገር እዚ ንደቂ ኣንስትዮ ዝያዳ ኣብ ኮሚኒኬሽን ዝኣምና ስለ ዝኾና ኮሚኒኬት ክትገብረና ኣለካ ኢንቮልቭ ክትገብረና ኣለካ ስለዚ ደይ ምግባሩ ድማ ነብሱ ዝኸኣለ ኢሞሽናል ኣብዚ ቲክቶክ ወይ ከዓ ገለ መለ እንታይ እዮም ዝብሉ ኢሞሽናል ዳሜጅ ይብሉ ኢሞሽናል ዳሜጅ ክፈጥር ከም ዝኽእል ይርዳእና ኣነ it's a brutal ዝኾነ ብርቱዕ ዝኾነ ፅፍዒት እንድዩ I hope survive ይገብርዎ ኾኑ ኣብ ስዑድ ዓረብ ምግባሩ ድማ ነቲ ዘሎ መሊሱ ዘጋድድ እዩ ይበሃል ኣሎ No problem. As you say today, Mr. President, that they received your vision. What is your plan to end this? You know that talked about and I have a Secretary of Treasury right now who's actually quite brave. He's owed money with all of that land, and they lost a lot. I think when the war ends, one thing. بعرفش أن يوكرين كتدل دي خايل مصي مدى بيبلين كواك خيد جنا هذا جزيا قلنا دحري تدعي من نسي خيد خوني ساكندو ساقم زلوي كنا كن كيد نخلينا يوكرين ون خياد زخليو نابله مليش لو مالو حجي قال سبعة لو من البعض دونالد ترامب يما خروا خونو أما خيرهم من قبل بي من لاس خون قال أما خرتين ترخيبو قال يلوم أمن سبعة لو well it's a very sad story كابتي تتصبي زلها زقدد دما أبزلك دونالد ترامب زما خروا من مخانون فلوتو زي We do have CBS News congressional reporter Torian Small who's live on Capitol Hill. We know Gabbard is one of Trump's most embattled cabinet picks. So Torian, what does this signal exactly? Yeah, it signals that Republicans are in lockstep when it comes to placating President Trump. أنت كابتي أبتي ديمقراطيس كمدما أبتي بايتون أمريكا أبتي سنة أمريكا بفتسم كتحلف يا بلان زياسة بزيادة تقبلنا كتركب يا بلان مغنياتو ناي كل سليا Director of National Intelligence DNI زبلوه ناي CIA ناي FBI ناي NSA زبلوه National Security نبومولو حلافيتو تخول ممكن ينالاسكي listen to this one زي نقرات زي بحق زقرمي سمعوا أبزي 2002 at age 21. Sorry أبزي عملته زي عمل الرئيد هريك أسمعكم إيه Mr. President, first and foremost, I just want to say thank you from the bottom of my heart for the trust that you have placed in me to fulfill this critical position as Director of National Intelligence at any time, but specifically during this time. زياتري واز لهم تولسي جابرت بحال حنت كابتيوم ندونالد ترامب ديمقراطس نيرا كأيرا بارتي ندونالد ترامب أب ريبابليكان كأيرا زحجزوتون مسو ننوح استقالة حلافنا يدخلوا سليا مربابات مغنياتو سليانا أمريكا حدا كابتن ناي رجيم تشنجدو ناي اندرادو ناي قلدو قطر حادو خوينو كم زنبري نو أب عالم حماق تاريخ زفتم زنبري مسارحناتو اتسليا مربابي نيرو guess what ناي تخلوا سليا ناي CIA ناي قلما ناي كلهم حلافتهم زياغ كون زيا سب زياغ أب بوتين أب راشا انتغوني راشا ناب يوكرين وقو خجمر كله بوتين حكي يجبالة تانيرا رديهم لهم أب سوريا رجيم تشنج أب جاي نيرو أب ليبيا زقبرنايو بعد أوباما عنديرهم زقبرو زحزني نيرو أب جبت استقبره كل زي رجيم تشنج استقبره حماق بوليسي نيرو إلى تأمن نا أمريكا وتهدر زنبرت كونريل زخون معارك زلوا أبا لا يبايتو زنبرت بوليتيكا نا أمريكا بكل جزءات اتفلتو أبنوس أدمية زل على بوليتيكا وصلت زحزت الجرمة نايت زعابير سلة يوم رباباتنا أمريكا حلافين ناتيا سلازي أب CIA لو تقبر أب FBI أب تحتيا دم FBI زبالة له تي FBI دم أنا بعله حلافنا تمنيو كاش باتيل بحال نسود ما تي FBI بمولو كتريه يزبل زللي ناي CIA حلافي تي راتكليف دي جلس بحال كانوا نسود نبعلو نتوم ناي CIA صراحة تانيا بمولو كسجوجو بحدش تغيرهم زللي سلازي guys زي هذا عبي لوتي تكتونيك لوتي نندر زلنا ጎበዝ ዝኾነ ለውጢ ኢና ንርኢ ዘለና ናይ ብሓቂ ከም ኤርትራ ኮይንካ ክትሪኦ ከለኻ ካብዚ ዝበልፅ ነገር ክመፅእ ኣይክእልኒ ኣብ ኣሜሪካ ማለት እዩ ኣሜሪካ ሲ ንኤርትራ ይትጠቕማንያ ኩሉ ግዜ ምስ ጎደእታ እያ በት ከምዚ ሕጂ ኣጋጢማ ኣይፈልጥን ኣብ ታሪክ ንኣሜሪካ ንኤርትራ እቲ ዝሓሸ ኣጋጣሚ እየ ዝብል ዘሎ እንታይ ፖሊሲ ለውጢ ክገብሩ እዮም ነዚያ ከነፅረልኩም ዋላ ሓንቲ እንተዘይገይሮም ከማን ንኤርትራ ፅቡቅ እዩ ዝብለኩም ኣለኹ ንኤርትራ ፅቡቅ ክገብሩላ የብለኩም የለኹም ባት እቲ ፀረ ኤርትራ ዝኸይድ ዝነበረ ሓይሊ ብምሉ ካብ ሰራዊሩ ድምንቆስ ንሪኦ ዘለና እዚ ሓድሽ ዝመፅእ ዘሎ ከምቶም ናይ ቀደም ክኸውን ይኽእል ኣይክእልን ካልእ ኣርእስቲ እቲ ናይ ኤርትራ ድከታት ዘፅግባ ዝነበረ ሲስተም ዲፕ ስቴት ብሓውሩ ለሚሱ በብሓደ እናተበንቆሰ ይኸይድ ኣሎ ስለምንታይ ከምኡ ብለኩም ኣሎ ናይ ኤርትራ ስፔሲፊክ ሪፖርት ተሓርክበኩም እየ ንቐፅል ሕጂ Fortunately, the American people have very little trust
in the intelligence community, largely because they've seen the weaponization and politicization of an entity that is supposed to be purely focused on ensuring our national security. So I look forward to being able to help fulfill that mandate that the American people delivered to you very clearly in this election. እንታይ እስከትብለላ ስለያና ኣሜሪካ አንጻር ህዝቢ አንጻር ረብሓ ህዝቢ ኣሜሪካ ክኸይድ ነውሕ ቀፂሉን ፀኒሕን እዩ ብመሰረት ድማ ህዝቢ ኣሜሪካ ዘይኣምኖ ትካላት እንተሎ ስለያም ረበባት ናይ ኣሜሪካ እዩ ዝበፅሕ ህዝቢ ኣሜሪካ ኣብ CIA መፍትሒ ናይ ኣሜሪካ ከምፅኡ ዝብል እምነት የብለውን በንጻሩ ገለ እንተገይሮም ከጥፍኦም ከም ዝኽእል ጥራዮም ዝኣምኑ ስለዚ ኣብ ኣሜሪካ ዝለዓለ ስግኣት እምበር ኮንፊደንስ ዘይፈጥር ትካላት ዝተመስረተ ብሰንኪ ነውሕ ዝኸደ ብልሽውና እያ ትብለላ ሕጂ ትፅቡቕ ነገር ኣብ ዝረኣዩ እቲ CIA ዝበሃልን FBI ዝበሃል ኩሉ ብሓደ ኦርጋናይዝ ኮይኖም ንዶናልድ ትራምፕ ድኮታ ኣፅጊቦም ጥራይ ዘይኮነስ ካብ 2016 ኣብቲ 2020 ምርጫ ክሰዓር ከሎ ነቶም ተኸተልትናቱ ኣብ ጌም ኢትዮም ንብዙሓት ኣብ እስር ቤት ዘእተዎም ዶናልድ ትራምፕ ድማ ድከት ዝፅቀብዎ እዮም ነይሮም ልክዕ ከምኡ ድማ ነዚኣ ሰብ እዚኣ ድማ ብዙሕ ሸንኮለል ገይሩላት ስለያው መርበባት that's why ዶናልድ ትራምፕ ንዓ ኣብኣ ዘደይባ ዘሎ እቲ ፀገም ንዑ ዘጋጠሞ ንዑ ጥራይ ኣይኮነን ኣጋጢሙ ልክዕ ከምኡ ንዓ ድማ ብዙሕ ፀገም ዘጋጠማ ስለዝኾነት ክልቲኦም ሓደ ዓይነት ስምዒት ዘለዎም እዮም ልዕሊ ኩልኸ ንሳ ነቲ ንሱ ዝደልዮ ካብኡ ንላዕሊ ክትገብሮ ነዊሕ ዓመታት ዝተቓለሰትሉ እያ ስለዚ ዶናልድ ትራምፕ ኣብቲ ኪ ፖስትስ ኣብ ሚኒስትሪ ምክልኻል ሰራዊት ናይ ኣሜሪካ ክሕይል ኣለዎ እዚ ኣብ ካልእ ንገብሮ ዘለና ዕንዳራጠጦ ክብል ኣለዎ ዝብል ሰብ እቲ ፔት ዝበሃል ንዑ ገይሩሎ ፔት ዝብልዎ ማለት እዩ ኣብ ሚኒስትሪ ጥዕና ናይ ኣሜሪካ ቀንዲ ፀገም እቲ ናይ ኣሜሪካ ናይ ጥዕና ኣፓራታስ እዩ እቲ ቢግ ፋርማ ቢግ ፉድ ቢግ ኣግሪካልቸር ዝበሃሉ ንሳቶም ነቲ መንግስቲ ስለተቆፃፀርዎ እዮም እዚ ክፅረግ እንድሕር ኮይኑ ድማ ኣነ ክፀርጎ ዝኽእል ዝብል ዝነበረ RFK ሚኒስትሪ ጥዕና ገይርዎ ኣሎ ስለዚ RFK በቶም ስለያ ናይ ኣሜሪካ ድከቱ ዝፀገበ እዩ ቱልሲ ከምኡ ኤቭሪዋን ኣብቲ ናይ ዶናልድ ትራምፕ መንግስቲ መፅኡ ዘሎ እንታይ እዩ ነቲ ኩነታት ነቲ ሲስተም ነቲ ዲፕ ስቴት ዝበሃል ዋጋ ዝኸፈለሉ እዩ ልዕሊ ኩሎም ድማ ኣብዚኣ ክምለሳ እንደዛርስ እዚኣ ስምዑ ኣብዚ ኢሎን ማስክ ንባዕሉ ዝበሎ ኣብ ዘለንቀነ ዝበሎ እዩ ዘረባ እዚ Some of the things we're doing also will be hopefully helpful to other countries because with the new administration there's less interest in interfering with the affairs of other countries. I think the times in the United States has been kind of pushy. ኢሎን ማስክ ዳርጋ ዝቐረበ እዝኒ ናይ ዶናልድ ትራምፕ ዘለዎ እዩ እዚ ትሪእዎ ዘለኹም ናይ ዓለምና ወርልድ ጋቨርንመንት ሰሚት ተባሂሉ ኣብ ዱባይ ዝግበር ናይ መንግስታት ሓለፍቲ ናይ መንግስታት ካብ ኩሉ ዓለም ዝሳተፉ ዓብ ኮንፈረንስ እዩ ኣብኡ ብቪድዮ ተረኺቡ ኣብ ዝበለሉ ቀዳምነት ናይ መንግስቲ ኣሜሪካ ኣብ ትሕቲ ዶናልድ ትራምፕ ኣነ ከም ዝርዳእኒ ኢልዎ ናይ ኣሜሪካ ጉዳይ ጥራይ ክገብር እዩ ኣብ ካልእ ዓለማት ኢዱ ክእቱ ይደልን ኢሉ ሪጂም ቼንጅ እናተባሃለ ቃል ብቃል እየ ዝብለኩም ዘለኹ ስምዑ ደጊመ ከስማዕኩም እየ and this is ዶናልድ ኢሎን ማስክ ብምሉእ እቲ ትካላት ናይቲ መንግስቲ ከመይ ገይሩ ይፀርገሎ ኢልና exactly ነዚ ዕላማ እዚኣ ንምትግባር ይስምዑ interfering with the affairs of other countries. I think the times in the United States has been kind of pushy in international affairs, which may resonate with a number of members of the audience. And I think we should, in general, leave other countries to their own business. And basically, America should mind its own business, rather than push for regime change all over the place. We do need exactly እዚኣ ተዘረባ ጽቡቕ ገይሩ ደጊሞዋ መንግስቲ ኣሜሪካ እንታይ ከም ዝገብር ምንጋር ዘድልየኩም ኣይኮነን ኢልዎም መንግስቲ ኣሜሪካ ንብዙሓት ሃገራት ካብ ድሌተን ወፃኢ እናፅደፈን ዝኸይድ ዝነበረ እዩ ብሽም ረጂም ቼንጅ ብሽም ዝተፈላለዩ መርበባት ንብዙሓት ሃገራት ድከተን ዘፅቅበን ዝነበረ እዩ ስለዚ ኣብዚ እዋን እዚ መንግስቲ ኣሜሪካ ንኣሜሪካ ጥራይ ክግደስ ክኽእል ኣለዎ ንካልኦት ሃገራት ጉዳየን ባዕለን ክፈትሓ ክገድፈን ክኽእል ኣለዎ እዛ ዘረባ እዚኣ ገለገለ ሰብ ሓፃር ዘረባን ጥዕምቲ ዘረባን ጥራይ ይመስሎ ዘሎ ዶናልድ ትራምፕ እንታይ ስልጣን ሂብዎ ኣሎ ኢሎን ማስክ ዶጅ ዲፓርትመንት ኦፍ ጋቨርንመንት ኤፊሽንሲ ዝበሃል እቲ መርሕነት እቲ ስልጣን እቲ ተጠቂሙ ድማ ኢሎን ማስክ እንታይ ይገብር ኣሎ መንግስቲ ሰራሕተኛታቱ ብዓብይ ፐርሰንት ከም ዝጎድልን ዘየድልዩ ትካላት ከም በዓል USAIDን ካልኦትን ክጓሓፉ ከም ዘለዎምን ኣብ መዓልቲ ናብ መዓልቲ ዝገብር ዘሎ እዩ ስለዚ እታ ዝብላ ዘሎ ብተግባር ዝሰርሓ ዘሎ እንተሎ ኢሎን ማስክ እዩ ባይ ዘ ወይ ኢሎን ማስክ መጀመርያ ነተን ናሽቱ ትካላትን ገለመለን ክገብር ኢሉ ይሓፂቡ ሕጂ ግን ንብሙሉእ መንግስቲ ንኩሉ ዲፓርትመንታት ናይ መንግስቲ ኩሉ ከፅርዮን ከፅፍፎን ከንእሶን ዓብ ሓላፍነት ሂቡ ስልጣን ሂቡ ኣበጊስዎ ኣሎ ዝኾነ ይኹን ዲፓርትመንት ናይ መንግስቲ ናይ ኣሜሪካ ድማ ብቐጥታ ምስ ዶጅ ክሰርሕ ከም ዘለዎ ኣዚዝዎም ኣሎ ዶናልድ ትራምፕ ስለዚ ኢሎን ማስክ ካብ መጠን ንላዕሊ ኮንፊደንስ ኣለዎ ስለምንታይ ቤት ፍርዲ ናይ ኣሜሪካ ሓላፊትናቱ ኣቶርኒ ጀነራል ወይ ከዓ ዳይሬክተር ኣቶርኒ ጀነራል ናይ ኣሜሪካ መን እያ
ሓንቲ ሰብ እያ ዶናልድ ትራምፕ ዝሓፀያ እሳ ድማ ስልጣና ተረኪባ ኣላ ናይ ስለያ ብሙሉእ ሓላፊት ቱልሲ ጋባርድ ስለዚ ካብ ስለያ ክመፅእ ዝኽእል ፀገም የለን ናይ ምክልኻል ፀገም የብሉን እቲ ዝዓበየ ሚኒስተር ናይ ምክልኻል ብዶናልድ ትራምፕ ዝምሕል እዩ ስለዚ ኢሎን ማስክ ኩሉ ስልጣን ተዋሂቡ ኣሎ ኩሉ ነገር ንክገብር ድማ ኣፍ ደገ ተኸፊትሉ ኣሎ and this is one of the most consequential ይብልዎ ዓብ ለውጢ ክገብር ዝኽእል መርሕነት ናይ ዓለምና ኢና ንርኢ ዘለና ስለዚ things will change very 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 fast and I think እዚ ነገር እዚ ድማ ኩልና ብኣንክሮ ክንፅበዮ ኢና I hope እቲ ኩነታት ከምቲ ንሕና እንደልዮ ክኸውን ኣብዚያ ጥራይ ራእይዋ ብዙሕ ሰብ focus our intelligence when duty calls but to have a president and commander in chief who recognizes the cost of that sacrifice and ensuring that war is the last resort, not the first. So thank you for your leadership on behalf of my friends here and all who wear the uniform. We're grateful. Thank you. እዛ ቪድዮ ብዙሕ ሸር ይገብርዋ ነይሮም ኖርማል በኣ ሕጉስ ጥራይ ዘይኮነሲ ኖርማሊ ሰላም ጥራይ ዝብሎም ነቶም ካልኦት ነዚያ ግን ሓቂፉ ሰላም ክብላ ምኽኣሉ ከማን ብዙሕ ትርጉም ዘለዎ ኢሎም ኮንፊደንስ ኣብኣ ዘለዎ ምዃኑ ኣገደስቲ ቦታታት እቲ ናይ ስለያ መርበብ ብጣዕሚ ኣገዳሲ እዩ ምክንያቱ ትክክለኛ ሓበሬታ ክረክብ ክኽእል ኣሎ ኣጋኒኖም ኣካፊዮም ሕማቕ ሓበሬታ ስለ ዝብዎም እዮም እቶም ፕሬዚደንታት ጌጋ ውሳነ ዝወስዱ ዝበሃል ስለዚ እዚ ኩሉ ኩናት ዝጅምር ዝነበረ መበገስናቱ እቲ ስለያዊ መርበባት እዩ እቲ ስለያ ናትካ ቀዲሙ ናይ ሓሶት ሓበሬታ ተቐትሉና ይመፅሎ ኩናት ክገብሩ ይመፅሎ ኢሉ እንተነጊርካ እቲ ፕሬዚደንት ኩናት ክውጅ ዝግደድ በንፃሩ እቲ ስለያዊ ሓበሬታ ንፁር ዝኾነ ሓበሬታ ክበካ እንተጀሚሩ ካብ ሕማቕ ነገር እንታይ ትብል ዘላ بفتشم كينات كنقبري بلان أبزي أطرح recipients how deeply that resonates with us members who are here today veterans Medal of Honor recipients how deeply that resonates with this speech you made a statement about your legacy of wanting to be remembered as a peacemaker you know that I can speak for انت تبل دلا وتحضر سلز نبركو كابوت الدرناس تبقسكو سلز خونكي تبل دلا نسخه ابقلك تزارب كلها ابزي بزعباك مسكرو خلو تاريخي وتا ابزي صحفوا يزارب وي اذا سبزيا ناي بحكي باتريوتيك سراويتنا امريكا اكلنا تو زنبرتيا انا ابينا كفاليو ابزي ريو يا ديكوريتد ابال سراويتنا امريكا سلز نبرت نسخه بهيوتكا بمنتاي خا ذكرت دلي مزبلوغا ناي سلام بريزيدنت كوني يزدلي كتبل كلها كم وتهدرات ولا كانت واقع كنكفل دلوات خونا واقع ترجم ناي سلام كندانا زردو يلا مهنياتو هيوتنا سلا نخافلو لنا تكوينات لا سلازي ناي سلام بريزيدنت كاوني ابويا كذكرت ذلك تبل كلها اتشراويتنا امريكا سلا عليه نخمز عينت مراحل كقلقل عاب كونفيدنس كم يسمعون عبي متأممان حقوس كم يسمعون لا نقول زلا and again إذن رياضلنا كله كم زي درفي يمثل وي فيلمي يمثل it's not سبوق يرك ما استبلوا بس كي أفكر بيتو زقات مزلو خانره with Trump's tariff threats and the political consequences. Recently, when U.S. President Donald Trump imposed and then suspended tariffs on all Canadian products, it got many there thinking, with friends like that, who needs enemies? Well, Canada's leaders are apparently rethinking their ties to the United States. They're turning to another partner, also targeted by Trump's tariffs, an ally on the other side of the Atlantic, the European Union. Canada's largest daily newspaper, the Toronto Star, has posed a question that not too long ago would have seemed fanciful. It ran with the headline, Donald سنتين نسمع زلنا أبزخه نبي حق زجرم مدرخي تبتشي زلو كندا دما بتي دونالد ترامب كارموم زفتنو زلو بتعريفهم بقلن جيرو زشفهم زلو لبهم سلستفهم كاب أمريكا كم يجران هدم كاب أمريكا نكن هدم كي أبي بوتا كن كيد لنا نبي انتقدنا يدواز عنا زبل زربا زيادة أب متى بسحب ما اللي بهلا كندا أكل أوروبا حفرت قانون This is a joke يمثل قن it's not a joke أكلنا أوروبا حفرت قانون حسب اللو كندا يزبال زلو أفزر هذا مسئلتنا كندا انتهي لوسيو Toronto Stars bal Donald Trump drives a wedge between Canada and the US with a trade war. Could we join the EU? أكلنا EU خنكون نخلدو زبل تيوري أب تبوتاتي أب كندا كزرب جميرو خمسة ساترا يجنا يكون تكاليتون أبزي هنت بس إدني راسارون the economists بحالون تايو تينيرو why Canada should join the EU لذي كندا أكلنا EU كون أبزي سمعوا I think this is a comes a joke يدمسلكن it's not a joke. With a trade war, could we join the EU? And it's not only the Toronto Star. The Economist has been pondering why. Not only the Toronto Star. The Economist has been pondering why Canada should join the EU. Europe needs space and resources. Canada needs people. Let's deal. Well, leading voices in the European Union have also been getting behind it. European Parliament. كم نريد لنا كندا نبي أوروبا أوروبا دمان أب كندا
ወይ ከዓ ካናዳ ኣካል ናይ ኤውሮጳ ሕብረት ክትከውን ምክንያቱ እቶም እንታይ እዮም ዝብሉ ዘሎ ካናዳ ፀጋታት መልኢዋ ኣሎ ዕዳጋ ድማ የድልያ ኤውሮጳ ድማ ፀጋታትን ኤውሮጳ ድማ ካናዳ ፀጋታት ኣለዋ ኩሉ ነገር ኣለዋ ዕዳጋን ህዝብን ግን የድልያ ስለዚ ህዝቢ ካብ ኤውሮጳ ዕዳጋ ድማ ኤውሮጳ ክኾና ስለ ዝኽእል እዚኦም ብሓደ ክመፁ ኣለዎም ተሰሚዑ ዘይፍለጥ እዩ እንታይ ኢና ንርኢ ዘለና ግን ሓደ ሲግናል ንርኢ ኣለና ዶናልድ ትራምፕ ዝኸዶ ዘሎ ነቶም መሻርክቱ ኤውሮጳ ተጓሒፋ ተረሲዓ ሸለል ተባሂላ ጠቕላላ ምስኦም ይውከስ የለን ክንብል ከለና ኤውሮጳ ሱቕ ኢሎም ናበኸዩ ጥራይ ክፅበይዎ ኣይኮኑን they will try to do something እንድሕር ገለ ዘይግብሩ ኮይኖም ከዓ ተስፋ ዘይብሎም እዮም ክኾኑ ስለዚ ዕድላት ኣለዎም እዮም ነቲ ገይም ክፃወትዎ ካናዳ ድሮ ምንቅስቃሳት ትገብር ከም ዘላን ምናልባት ኣብ ዝቐረባ ንቻይና ክኸዱ ክእሉ ኮኑ we will see እቲ ኩነታት ከመይ ኢሉ ክቀያየር ከም ዝኽእል Member Guy Verhofstadt posting on X, we in Europe remember that Canadians died to liberate our continent. In the face of Trump's madness, the EU stands with Canada now. There is no reason why EU membership should be off the table. Well, now I'd like to play a clip for you where the Canadian Prime Minister, Justin Trudeau, speaks about standing up for Ukraine and the rules-based global order. But I'd like for you to pay particular attention to when he finishes making a statement and what he's asked by a reporter. Take a look. Standing up for Ukraine is also standing up for the international rules-based order that protects us all and has led to extraordinary prosperity these past 8 decades. This is a moment for all of us to continue to stand together, and as friends and partners, it's exactly what we will always do. Merci beaucoup tout le monde. Thank you. Thank you. Merci. ከምዚ ትሪእዎ ዘለኹም ናይ ካናዳ ፕራይም ሚኒስተር ኣብ ኤውሮጳ ዝተዛረቦ ዘረባ ኣብ ኤውሮጳ ሕብረት ምስቲ ኮሚሽን ኣብ ርክብ ክገብረሉ ኣብ ዝሓስቦ ዝነበረ እቲ ዝነበረ ኣካይዳ ንካናዳ ንብዙሕ ለውጢ ዘምፅኣልናን ዕብየት ዘምፅኣልናን ነጥቡ ስለ ዝኾነ ግድን ገለ ነገር መፍትሒ ክንረክብ ኣለና ይብላ ኣሎ ግን ንባዕሉ ኣብ ኣፍ ደገ ካብቲ መርሕነቱ ንክግለፍ ቀሪቡ ዘሎ እዩ ድሕሪኡ ዝመፅእ መራሒ ነዚ ንሱ ዝኽተሎ ዘሎ ዘረባ ይኽተሉ ዳ ይክተሎን ኣብ ልዕሊ ኤውሮጳ ፅቡቅ ስእሊ ዘለዎም ኣይኮኑን እቶም ኮንሰርቫቲቭስ ብሓፈሻ ግን ናይ ዶናልድ ትራምፕ ኣካይዳ ይሃርሞም ከም ዘለዎን ንከሃድሚ ይገብሮም ከም ዘለዎን እዩ ዝንገር ባት እዚ ሓደ ክኾን ከሎ ዶናልድ ትራምፕ ናይ ሰላም መራሒ ዶ ክንብል ፀኒና not in every case ኣብ ኩሉ case ናይ ሰላም ኣይኮነን ኣብዚ ስምዑ ሕጂ Street where both America and China are flexing their naval might. Earlier today, China ramped up military operations near Taiwan, deploying warships and fighter jets for what it termed as combat readiness patrols and training exercises. The move showcased in China's state broadcaster showed Chinese naval vessels maneuvering at sea while the Chinese warplanes roared into the sky. A clear message of deterrence aimed ቀዳማይ ኣሜሪካ ወይ እውን ኣብ ትሕቲ መርሕነት ናይ ዶናልድ ትራምፕ ሚኒስትር ምክልኻል ናቱ ድማ ብንፁር ዝበሎ ቀዳምነት ናትና ፓሲፊክ እዩ ንቻይና ንምቁፅፃር እዩ ዝበሎ ድሮ ስጉምቲ ጀሚሮም ከም ዘለውን ኣብቲ ናይ ታይዋን ስትሬት ዝበሃል ኣብ መንጎ ታይዋንን ቻይናን ዘሎ ፀቢብ ቦታ ብኡ መራኸብ ኩናት ናይ ኣሜሪካ ብኡ ክሓልፋን ቅስቃሴ ፕሮቮኬሽንስ ጀሚረን ከም ዘለዋ ከምኡ ከጋጥም ከሎ ድማ ቻይና ሕያል ዝኾነ ወታደራዊ ምርኢት እያ ትገብር ወይ እውን ወታደራዊ ማኒቨር ትገብር ዝኻ እቲ ምንቅስቃስ ድማ ንታይዋን ትገብርዎ ዘለኹም ዕንደራ ስኢልና ንሪኦ ይኮናን ዝብል ሲግናል ዘለዎ እዩ እዚ ድማ ኣገይ ነቲ ኩነታት ናብ ቴንሽን ክወስድ ዝኽእል ምዃኑ እዩ ዝንገር ዘሎ ኣብ ዘበነ ዶናልድ ትራምፕ ምስ ራሻ ዕርቂ ዝደልዩ ዘለው ሓልዮት ናይ ራሻ ስለ ዘለዎም ኣይኮነን ንራሻ ንቻይና ናብ ሓደ ግዜ ክዋግኡ ስለ ዘይክእሉ ናይ ራሻ ሰላማዊ መፍትሒ ጌርና ናብ ቻይና ፒቨት ክንገብር ወይ ናብ ቻይና ከነተኩር ካብ ዝብል ፕላን Taiwan and its allies. This show of force follows the passage of 2 U.S. Navy vessels through the Taiwan Strait earlier this week, the first such maneuver since U.S. President Donald Trump took office last month. China called the transit a provocation that heightened security risks. The Chinese Foreign Ministry dismissed the U.S. naval mission as ከምዚ ንሪኦ ዘለና እዚ ምንቅስቃስ እዚ ኣካል ናይቲ ቻይና ሰራዊት ናይ ኣሜሪካ ዝገብሮ ዘሎ ኣብቲ ታይዋን ከባቢ እዩ እቲ ውፅኢት ድማ ከምዚ ዓይነት ፕሮቮኬሽን ወይ እውን ወታደራዊ ምንቅስቃሳት ንክገብሩን ወታደራዊ ምትፍናን ንክቕፅልን ዝደፋፍእ ኩነታት ምዃኑን ኣሜሪካ ድማ እቲ ወጥሪ ምፍጣርን ነቲ ኩነታት ንቻይና ስጋት ምፍጣርን ድሮ ተተሓሒዛቶ ከም ዘላ ኢና ንርኢ ዘለና ስለዚ ኩሉ ኣካይዳ ዓለምና ዓብይ ናይ ወታደራዊ ነውፅእ ክህልዎ ዝኽእል ኩነታት መድረክ ንኣቱ ከም ዘለናን ቻይና ድማ ስቂላ ክትርኢ ከም ዘይኮነት ንነዊሕ እዋን ምስ ራሻ ትገብሮ ዝነበረት ዝምድናን ዕምቆትን ነዚ ኩነታት እዚ ክመፅእ ከም ዝኽእል ስለ ዝፈልጡ ዝነበሩ እዮም ስለዚ እዚ ኩሉ ዝግበር ዘሎ ንዓለምና ሓደጋ እኳ ዘለዎ እንትኾነ ብጣዕሚ ፅቡቅ እዩ እዚኦም ሓይልታት ንሓትሕዶም ክጓነፁ ከለዉ ንኣሽቱ ሃገራት ሰላም ናይ ምርካብ ተኽእሎናትና ዝለዓለ እዩ እምበኣር ካብቲ ወታደራዊ ወፂና ናብ ቴክኖሎጂ ክንከይድ Attention to China. After dethroning the US in the artificial intelligence race, Beijing is taking on Elon Musk's Starlink. In case you haven't heard of it yet, Starlink is a satellite internet service.
actually scratch that. It is a satellite internet pioneer. And it is a global market heavyweight. For months, Beijing has been trying to break America's dominance in this market, and now it has debuted the answer to Starlink. China has launched the Long March 8A. This is a carrier rocket. It can send satellites to space. It can launch big batches of satellites to the low Earth orbit. And this is where Musk's Starlink has an oversized presence. So what does this launch mean for the satellite internet race? Can Beijing catch up to Starlink priority for the country? So እንታይና ንሰምዕ ዘለና ኣብዚ this is another very very interesting development. I think መንግስቲ ኤርትራ ድማ ብቐረባ ክከታተላ ዘለዎ ቴክኖሎጂ ኮይና ትስምዓኒ ስታርሊንክ ዝበሃል ናይ ኢሎን ማስክ ኣብ ሰማይ ሮኬታት ይሰድድ ኢንተርኔትን ሕጂ ድማ ኣብ ዘንቀረባ መዓልታት ድማ ሲም ካርድ ናትካ ኣከንዲ በትክ ናትካ ፕሮቫይደር ዝመፀካ ቀጥታ ካብ ሰማይ ሲግናል ክረክብ ከም ዝኽእል ገይርዎ ኣሎ ኣብ ኣሜሪካ ድማ ተፈቲኑ ኣሎ Of course, ኤርትራ ናይ ኢሎን ማስክ ኣሚና ምስ ኢሎን ማስክ ምስራሕ ትዛዕበየ ሓደጋ እዩ ኤርትራ ምክንያቱ ኢሎን ማስክ ኣብዚ እዋን እዚ ምስ ፕሬዚደንት ብቐረባ ሰርሕ ዘሎ ስለዝኾነ ሓደጋ ከውርድቐልካ ዝኽእል ሰብ ምዃኑ እዩ ናይ ቻይና ግን ኤርትራ ምስ ናይ ኢዲዮሎጂ ናይ ካልና ካይዳ ዘለዋ I really hope ሓደ መዓልቲ እዚ ስታርሊንክ መወዳድርቲ ናይ ስታርሊንክ ቻይና ትገብሮ ዘላ ቴክኖሎጂ ኤርትራ ክትጥቀመሉ ምክንያቱ እቲ ብመሬት ዝግበር ፋይበር ኦፕቲክስ ይገለመለሱ ከቢድን ብዙሕ ኢንቨስትመንትን ዝሓቱ ስለዝኾነ مستا نزت تقبر زلا كامباني تتردد يخا ساتلايت ناتوم ابتنات كسماء يمتص نس خادمة دش دمسلت رايخة تتكل انترنت دما كابو ناب قطرات يخون ناب كتماتات بقليلو كزرقع تغفلنا قريب الكامالة هيكون انجن ازي تكنولوجي زي ايرترا دونغيا نابتي انترنت تكنولوجي تأتلا اكن دبتنا قدم غيرو موزلو معاد جنزب توتس كالا اوبشنس بزوحد واقع زبالت انترنت تكنولوجي كترغبل تدخل من قدي من دايدما زبالت I really hope መንግስቲ ኤርትራ ነዚ ነገራት እዚ ብቐረባ ክከታተሎ ኣይከታተሎ ናይብል ነግን ስለዘይ ፈልጥ ኣነ እዚ ሓበሬታ እዚ ናብ ዝግቦ ወላ ቆሪፅኩም ተብፃሕኩሞ መዘኻኸሪ ክኾኖም ይኽእል because this is a very important and futuristic technology ቻይና ድማ ንኤርትራ ተተኣማምና ኣብ ቴክኖሎጂ ካብዘን ኩለን ምዕራባውያን ዓለማት ቻይና ዘተኣማምን እዩ ካብ ገለ ክትወስድ ትክእል ኣለካ of course ቻይና ድማ I think ብናተይ መረዳእታ እቲ ዝበለፀ ውሕስነት ክባዝ ዝኽእል ንኤርትራ ኮይኑ ይስማዓኒ so إذا حدا خوينو حجي نابتي زغطل نا أفريقيا توبيك ناتينا مجمريا بزيار استزيا كجمريا معناته دونالد ترامب أب أفريقيا زغور زلت الوا كان رينا حج. With South Africa, which is locked in a diplomatic spat with the United States. After freezing aid over the alleged land confiscations, President Donald Trump has offered South Africa's white population a resettlement offer in the United States. However, white South Africans have turned down Trump's offer. Donald Trump has signed an executive order to cut nearly $440 million of financial assistance to Donald Trump نكالوت علامات زين تنكبل كله أب أفريقيا دما درو أب أفريقيا هون بتوم محازوتي جميل زلوا قدامي محازنات زنبرة أنكر ستيت نا أمريكا زغون ساوث أفريقيا زوهبا زنبرة حجزنا 400 مليون بزي executive power ناتو غيرو تطوع بيلو خمزلون تزحزن كفالنا دونالد ترامب دما أب ساوث أفريقيا بفلاي مالتيو نمثل لا يمني زك على زلسكه نتوم حبتنا يتهاجر نعمتات قحيتهم بأبارتايد نتهاجر نتقول طبعا يتهاجر زوننو السوم يمزوج علو مثلا كتكحل ولا والو بمبال نتوم تشقوا انت سعادو نعتاتهم نكدحن وي ونعتاتهم نمحقواس ابي على تزبي ابي نتدخا حاجز ركب زنبره بزي اكزيكتيف باور غير هاري مولو بزي زغرم كونتاتنا نرزلنا سلاز دونالد ترامب محازا حركز بهالاي قدسوني ذاتس واي منغس ايرترا كاب مجمريو ريليشن شيب مس امريكا كفوت أفدق كفيتنا لنا مش هون كنسرع دلوقتي نازل ولا دونالد ترامب نتناهي كلام زنبرة زختل مراحل كم زي كونه سلطة. South Africa. The order cites disapproval of South Africa's land policy and its genocide case at the International Court of Justice against Washington's ally Israel. Not just this, it also provides. اتزقرم كسكه اتزقرم توم زحليلهم زلو صعدوا ملسي بمو توم نعم من محقوا استجبره سقمتي نساتهم ذهبوا ملس سمعوا. We don't want to move elsewhere. We are not going to ask our children now to move to another country. The fact is, our ancestors worked hard to make sure that we as a people are formed down the southern tip of Africa. We're not going to disrespect that. We also have the Donald Trump نايت حجز جبر كايب على هاجر كلها كم مغلطلتا نايت حجز جنتايل ومنيرو اتوم صعدوا كاب امريكا سدت زقاطمهم زلو كاب دبوب افريقيا سدت زقاطمهم زلو شجر زقاطمهم زلو عقوبا كنبكم دلواتينا يلونو توم صعدوا عدما مسجبرلو ازوم صعدوا زياتهم ك 700 مريت زحرس مريت يزبلكم زلو 700 ناي دبوب افريقيا نسوم يمزون وسوم كا 8% يكونون فديهم لو 8% نايت هاجر
ያለ 7 መበቆላውያን ካይኮኑን ካብ ካልእ ዓለም ዝመፁ እዮም ስለዚ ነዚኦም ንክከላኸል ዝገብሮ ዘሎ ስጉምቲ ኣብ ኣፍሪቃ ዘሎ ኣረኣያ እንታይ ምዃኑ ይርዳእካ ማለት እዩ ንረብሓናቱ ዋላ ኣብ ጎቦ ክፀድፍ ዝኽእል ምዃኑ ቶም ፀዓዱ ግን ካብዚ ዓዲ ክንከይዳ ንኽእል ኢና ዝሃብካልና ዝገበርካልና ነገር ተቐቢልና ያለና ግን ሶሪ ካብዚ ዓዲ ክንከይዳ ንኽእል ኢና ዶናልድ ትራምፕ ቴንክ ዩ ባክ ቴንክ ዩ ብምባል ዓፅዮም ኣለዉ እዚ ድማ ምስቲ ካልእ ንሪዮ ዘለና ንኣብነት ሓንቲ ሪፖርት ላብዚ ብተደጋጋሚ ሰብ ዝጠቕሳ ዘሎ ብፍላይ ቦገን ኣሜሪካ ክትክተሎ ትኽእል ዝበሃል ዘሎ ሓንቲ ናይ ተሓገዝ ጠጠው ኣቢልዎ ዘሎ ናይ USAID ናይ ገለመለ ጠጠው ኣቢልዎ ዘሎ ሰብ ዘይርድኦ ነገር ኣሎ እዚኣ ኣብ ካልእ እውን ሂበኩም ነይረ እዛ ሪፖርት እዚኣ መራይዋ እዚኣ እንታይ ትሪኡ ኣለኹም ኣብዚ ዶክተር ፍቅረ የሱስ ፖስት ገይርዋ ነይሩ ዶናልድ ትራምፕ ብሓገዝ ናይ ኢሎን ማስክ እንታይ ገይሩ ኣሎ ትራምፕ suspends funding to the National Endowment for Democracy እዚኣ ንቅድሚ ሕጂ ጠቂሰልኩም ነይረ ኣነ መገለገለ ሰባት ግን ፅቡቅ ጌርኩም ዘይተረዳእትኩም ወይ እውን ዘይወሰድኩም ክትህልዎ ትኽእሉ ኢኹም ኣብዚ እንታይ ርአኩም ነይረ መጀመርያ እቲ ረጂም ቼንጅ ክግበር ከሎ እቲ ፕላን መንግስቲ ክቕይሩ ነቶም ረጂም ቼንጅ ዝብል ኣብ ሶሻል ሚድያ ዝፅሕፉ ትርጉሙ ግን ዘይርድእዎ ንዓታቶም መረዳእታ ንህዝቢ ኤርትራ ድማ ንነቅሓት ኢለ መብዛሕቲ ግዜ ረጂም ቼንጅ ወይ እውን ስልጣን ናይ ምቕያር መስርሕ ብኸመይ ዝካየድ ነይሩ ንዝብል ከም ትሪእዎ ዘለኹም እቲ ስቴት ዲፓርትመንት ዝበሃል ናይ ኣሜሪካ ፎሬን ኣፌርስ ምስለያ ኮይኑ እዩ ዝሰርሕ ክልቲኦም ብሓደ ኮይኖም እዮም ዝሰርሑ ነቲ ስራሕ ዘተግብሩ ግመን እዮም ኔት ዝበሃል እቲ ናሽናል ኢንዳውመንት ፎር ዲሞክራሲ ኣብ ትሕቲኡ ድማ USAID ወይ ከዓ USAID ዝብልዎ ማለት እዩ እዚኦም ክልተ መንጎ ዘለዉ ነቲ ረጂም ቼንጅ ዝበሃል ዘካይዱ ዝነበሩ እዮም ብኸመይ ንሳቶም ነቲ ሚድያታት ስፖንሰርሽፕ ገይሮም ካልእ ገይሮም ነቲ ስርዓት ንምቕያር ዝጥቀምሉ ታክቲክ እዚ ከም ዝነበረ ክልቲኦም ዶናልድ ትራምፕ ሓንቶ ንክልቲኦም ነቲ ኔት ዝብል ዘሎ ከምኡ ድማ ነቲ USAID ዝበሃል ዘሎ ንክልቲኦም ኤክስ ሂብዎም ኣሎ ክልቲኦም ከም ዝተሰረዙ ኢና ንርኢ ዘለና and this is major good news ንኤርትራ ማለት እዩ ምክንያቱ ሓንቲ በዚ ጉዳይ እዚ ብዙሕ ዋጋ ዝኸፈለት ሃገር ንሳያ Dr. Fikre Yesus ድሮ ነዚ ኩነታት እዚ ሼር ገይርዎ ከም ዝነበረ for years this organization is a net ዝበሃል ዘሎ ማለት እዩ has been one of the key channels of financing and various other support to entities focused on destabilization propagating a negative narrative and regime change in Eritrea ይብለና ኣሎ ስለዚ ኤርትራ ብቐረባ ትከታተሎ ከም ዘላ ኢና ንርኢ ዘለና Trump suspends funding to National Endowment for Democracy ማለት ብዙሓት ሃገራት ብዙሓት ህዝቢ ዝተሓጎስሉ ኩነታት እዩ ሰብ ቅድሚ ክልሕደት መዓልታት እዚ ዶክተር ፍቅረ የሱስ ጥራይ ኣይኮነን ገይርዎ ነይሩ ኣብዚ ትሪእዎ ዘለኹም ሚኒስትሪ ጉዳያት ወፃኢ ሚኒስትሪ ሓበሬታ ሃገር ኤርትራ ኣቶ የማነ ገብረ መስቀል እዚ ኩሉ ሚድያ ኣንጻር ኤርትራ ዝወፅእ ዝነበረ ብዝተፈላለየ ጨናፍር ዝወፅእ ዝነበረ ካበይ ዝረክብ ነይሩ ኣታውናቱ ካበይ ዝመፅእ ዓበይትን ንኣሽን ወላ እውን ምስ ኤርትራ ክመዓራረዩ ዘይክእሉ ወይ ብዛዕባ ኤርትራ ክዛረቡ ዘይክእሉ ዘይተጨበጠ ኮምፕሊት መበገሱ ዘይብሉ ሓሶት ክነዝሑ ዘይትፅበዮም እቲ ዘረባ ካበይ ይመፅእ ከም ዝነበረ ድሮ ክበርሃልና ጀሚሩ ኣሎ እዚ ድማ ሓደ ካብቲ ኤርትራ ንነዊሕ እዋን ዝኸደቶ ኣንጻር ኤርትራ ዝኸይድ ዝነበረ ኣሉታዊ ካምፔይንስ ዘረባ ነቐፌታ ፅልኢ ጎስጓሳት ካበይ ዝብገስ እንድሕር ኢልካ እቲ USAID ነዚኣ ጥራይ ራይዋ እዚኦም ኣብዚ ትሪእዎም ዘለኹም እዚኣ ስእሊ እዚኣ ሓደ ኤርትራዊ ኣቤል ነጋሴ ቅዱስ ኤርትራዊ ኣብ ኤክስፖስ ዝገበረ ኩሎም እዚኦም ሰባት እዚኣቶም ጠምትዎም ኣብ ኢትዮጵያ እንታይ ቢዝነስ ይውንኑ ዊ ዶንት ኖ ግን ሚልዮነራት እዮም መብዛሕትኦም ካበይ ዝመፅእ ነይሩ እቲ ገንዘብ USAID ዝበሃል እዚ ትካል እዚ ኣብ ኢትዮጵያ ቢልዮናት ገንዘብ ኢንቨስት ዝገብር ነይሩ ቢልዮንስ ኤንድ ዝበዝሐ ድማ ንፖለቲካዊ መሳርሒ ዝጥቀመሉ ነይሩ ብካልእ ኣዘራርባ ንስሳ ዓመት ረድኤት ሓጊዙ ክሳብ ሕጂ ድኽነትን ዓፀቦን ልመናን መሊኡ ኣሎ ስለምንታይ ዘይሰርሐ ተልካ ፖለቲካዊ መሳርሒ ስለ ዝነበረ እዚኦም ኩሎም ኢሊት ናይ ትግራይ ትሪእዎም ዘለኹም ካብዚ ትካል እዚ ሚልዮናት ዘኻዕበቱን ንዑ ተጠቂሞም ኣንጻር ኤርትራ ዝጓየዩ ዝነበሩ ኢሊት ናይ ትግራይ ኢና ንርኢ ዘለና ዲስ ቴሮሪስት እዚ TPLF ዝበሃል ዘሎ ካብዚ ኩሉ ዝኸዶ ዝነበረ ሓደ ካብቲ ዝበዝሐ ሓገዝ ካብዚኦም USAID ዝበሃል ዝነበረ ሓገዝ ዝረከብ ዝነበረን ገንዘብ እናረኸበ ኣንጻር ኤርትራ ዝጓየ ዝነበረ ንኤርትራ ሽግር ዝፈጥር ዝነበረ ሓይሊ ከም ዝኾነን እዚ ገንዘብ ዝጠጠው ምባሉ ሓደ ካብቲ ኣብ ልዕሊ ኤርትራ ዝግበር ዝነበረ ኣሉታዊ ጠቐነን ኣካይዳን ጠጠው ክብል ከም ዝኽእል እዩ ዝንገር በንጻሩ ምናልባት ኩሉ ሰብ እውን ከሰብለላ ዘሎ እዚኣ ትሪእዋ ዘለኹም US ኤምባሲ ናይ ኣሜሪካ ኤምባሲ ኢና ንብል ዘለና
እንታይ ገይሩ እስከ ብምክንያት ፈንቅል US Embassy in Eritrea ማለት እዩ February 10 honors the 35th anniversary of Operation Fenkel, the historic 3-day battle ማለት እዩ that led to the liberation of the strategic port city of Massawa. This decisive victory played a crucial role in heralding Eritrea's journey to full independence in 1991. Happy 35th anniversary of Operation Fenkel to all Eritreans. ሓደ ካብቲ ናይ ኣሜሪካ ኤምባሲ ክጥቀመሉ ዘይትፅበዮ ነገር እዩ ኣሜሪካ ንናፅነት ኤርትራ ዋላ እኳ እንተተገፈቶ ስርሓ ኩሉ በንፃሪ ነይሩ ስለዚ ኣብዚ እዋን እዚ ስርሒት ፈንቅል ማለት ከፋት በሪ ባይ ዘ ወይ እታ ፈንቅል ትብል ዘይትፈልጡ ስርሒት ፈንቅል ነታሽም ፕሬዚደንት ኢሳያስ ከም ዝሃባ እየ ሰሚዐ ነ ምናልባት ካልእ ከይከውን ከይዳገ ግን ፈንቅል ማለት ነቲ ደርጊ ስርዓቱን ምፍንቃሉ ዝተሓለመ ስራሕ ስለ ዝነበረ ዝገልፅ እዩ ዝበለፀ ወታደራዊ ስርሒት ሓደ ካብቲ ዝበለፀ ወታደራዊ ስርሒት ናይ ህዝባዊ ግንባርን ንናፅነት በሪ ናፅነት ናይ ኤርትራ ዝኸፈተን እዩ ስለዚ ንዑ ኣመልኪታ ኣሜሪካውን ፖዚሽኒንግ ናታ ኣብ ጎኒ ኤርትራ ኮይንኩም ኮይና እንቋ ሓጎሰኩም ትብል ብምህላዋ እዚ ነፍሱ ዝኻለ ድምር ናይ ኩሉ ክንሪኦ ከለና እቲ ኤርትራ ንኸይትቕፅል ፀረ ኤርትራ ዝኸይድ ዝነበረ ሓይሊ እናተረመሰን እናሞተን ዝኸደሉ ዘሎ ኤርትራ ድማ ናብ ፅቡቅ ገፃ ፅቡቅ ናይ ኤርትራ ንኸጋጥም ድማ ዝኸፍት መድረክ ድማ ዝግዝግሰሉ ዘሎ ኩነታት ኢና ንርኢ ዘለና ስለዚ ኤርትራ ኣብዚ እዋን እዚ ብፍላይ እዚኣ ቻርት እዚኣ ኩሉ ግዜ ኣብ ልብኹም ጌርኩም ኣቐምጥዋ ቢካዝ ንኤርትራ ለማንም ዘገድሳ እዚ ተንኮል ዝሓልም ዝነበረ ትካላት ይመውት ምህላዊ እዩ ስለዚ ዝኔት ዝበሃል USAID ዝበሃል ብምሎም እዚኣ ቻርት ብዘለዉ ብምሎም ነዚ ኩነታት ዝገብር ዝነበረት USAID ተሪኽሞ CIA ብምሎም ሰራሕተኛታት ናቱ ክቕየሩ ከም ዘለዎም ተነጊሩ ኣሎ USAID ድማ ካንሰልት ኮይኑ ኣሎ እቲ ንዑ ደሳልእ ዝነበረ እዚ ናሽናል ኢንዳውመንት ፎር ዴሞክራሲ ዝበሃል ዝነበረ ድማ ንሱ ዝኾነ ይኹን ፋንዲንግ ካብ መንግስቲ ኣሜሪካ ስለ ዘይረክብ ድሮ እቲ ኩነታት ናቱ ናብ ሞት ገፂ እዩ ኩላ እዛ ሚድያ ኣንፃር ኤርትራ ትፅሕፍ ዝነበረት ይኹን ኣውትለትስ ከም በዓል BBC 8% ናይቲ ባጀት ናቶም ካብዚኦም ትካላት እዚኦም ይመፅእ ከም ዝነበረ ኢና ንዝክር ስለዚ መብዛሕትኡ ኩልኻ ኤርትራዊ ናይ ብሓቂ ሳላቲ ዝተኸፍለ ዋጋን ምፅማምን እቲ ኩነታት እናተቐያየረ ይኸይድ ከም ዘሎ ምግንዛብ የድሊ now let's go to the next topic. It is also alarming to witness the increasing number of internal and interstate conflicts globally. Africa has, unfortunately, more than its fair share. It is not just conflicts, but we are also seeing polarization and geopolitical rivalry that are posing a challenge to the world order as we know it. Advances in technology, such as artificial intelligence, كم نريد لنا أب ناي حبرة أفريقيا بالثلاثين شمنتن وعلى إدالو لا بزلو أب كبيا دبلوماسيات وهم زلون درونا يستفل عليه أبتناي peace and security بهالبورد تيم ويون هذا أجد أسيج أنفرنا يونايتد ناي حبرة أفريقيا إثيوبيا أتيا كم زلا يزنقر زدما بزعبا security رقعتنا عالمن كويناتن قال ملاني تزارب زلو أبوش تعدو 3-4 عينت كوينات زلو أجن again زعبا إثيوبيا ዘለዋ ፅልዋ ኣብቲ ሕብረት ኣፍሪካ ብፍጹም ኣተሓካ ክረአ ዘለዎ ኣይኮነን እቲ ሕብረት ኣፍሪካ ኢትዮጵያ ዘለየቶ ዝገብር ኣንጻር ኢትዮጵያ ዝኾነ ይኹን መርገፂ ዝኾነ ይኹን ስጉምቲ ክወስድ ዘይክእል ኢትዮጵያ ድማ ከም ድሌታ ማኒፕሌት ክገብሮ ትኽእል ትካል ምዃኑ ምፍላጥ የድሊ ኤርትራ ዝኾነ ይኹን ወኪል ኣይሰደደትና ኣላ ብመንገዲ ኣምባሳደር ኤርትራ ብኣቶ ቢንያም በርሀ ጌራ ትሳተፍ ትኸውን ምክንያቱ ሕብረት ኣፍሪካ there is no issue ሕብረት ኣፍሪካ ዝፈትሖ ሱዳን 2 ዓመት ድዩ ልዕሊ ክንደይ ትቃፀላላ ኣብ ዲሞክራሲያዊት ሪፓብሊክ ኮንጎ ኩናት ጀሚሩ ኣሎ ሕብረት ኣፍሪካ ዝፈትሖ ፀገም የለን ጉዳይ ናይ ሶማልያን ኢትዮጵያን ሪኢኹም ኢኹም ኣበይ በፅሒ ነይሩ they solve no problem ስለምንታይ ኣብኡ ይከቡ ግን ያ ን2-3 መዓልቲ እንጆይ ይገብሩ ኮንፈረንስስ ኣሎ ኢትዮጵያ ድማ ከም መራሕቲ መፂኦም ኣብኡ ሽግር ክፈትሑ ዘይኮኑ ቱሪዝም ኣብ ሆቴልን ገለን ስለ ዝኸፍሉሎም ብኸመይ እዮም ፅቡቅ ገይሮም ኣድቨርታይዝ ዝገብርዎ ዘለዉ there is no problem solved by this institution ሕብረት ኣፍሪካ ዝፈትሖ ፀገም የለን ስለዚ just protocol ተኣኪብካ ኣብኡ ብሓደ እንጆይ ትገብር ምናልባት bilateral relations ክትገብር ትኽእል ኢኻ ተራኺብካ እንካን ሃባን ኣብ መንጎ ሃገራት ክግበር ዝኽእል ዝምድናታት ኣብኡ ሓገዝ ክህልዎ ይኽእል ይኸውን እዩ ኪኑ ዝጠመተ ኪኑ ዝኸደ ዝኾነ ይኹን መፍትሒ ከም ዘየለ ግን ከም ርዱእ ጌርና ክንወስዶ ክንክእል ኣለና ዘየለ ነገር ትፅቢ ካብ ዘየለ ትፅቢታት ክትገብር ኣይትኽእልን ኢኻ ዝቕፅል ኣርእስቲ ናተይ ኣብዚኣ ለንቀነ ትኸይድ ዘላ ስምዖ ኣብዚኣ Welcome, Mr. President, to Azerbaijan. I'm very glad that you accepted my invitation and paying an official visit to our country.
This is a historical visit, the first in the history of bilateral relations between our countries. And I'm sure that the visit will open a new page. Documents which have been signed today clearly demonstrate today in Basing. And once again, John, welcome. So ከምዚ ትሪእዎ ዘለኹም እዚ ኣብ መንጎ ፕሬዚደንት ናይ ኣዘርቤጃንን ፕሬዚደንት ናይ ሶማልያን ሓደ ርክብ ተኻይዱ ጥራይ ዘይኮነስ ስምምዕ እውን ተገይሩሎ እዚ ድማ ሶማልያ ኣፅዋር ክትገዝእ ናብዚ ሃገር ትኸይዳለት ኣዘርቤጃን ዝበሃል ኣፅዋራት ከምዚ ሸይቲ ዝፍለጥ እዚ ሃገር እዚ ኣገይን ሶማልያ ከይዳ ድማ ምናልባት ብዋጋ ዓስር ዝበለ ክኸውን ይኽእል እዩ ስምምዕ ገይራ ከም ዘላ እዩ ዝንገር ዘሎ ቶፒክ ናይ ኣዘርቤጃን ምስ ጉዳይ ናይ ኤርትራ ስቲል ኣብቲ ሚድያ ብፍላይ ካብቶም ደቡብ ጎረቤትና ቀፃሊ እናዞረ ዝኸይድ ዘሎ ኣርእስቲ እዩ ኣብዚ እስኪ ሓደ ስምዕዎ ሓደ ብዛዕባ እዚ ተዛሪብዎ ዘሎ ስምዑ ከአንድ ወር በፊት ጃውናሪ 3 የአዘርባይጃን መርከቦች በቀይ ባህር እየቀዘፉ ሲሄዱ በኤርትራ መንግስት ቁጥጥር ስር ዋሉ 18 ክሪዎች 18 ሰራተኞች ያዘች ከሰራተኞቹ ጋር አንድ ላይ አገተቻቸው ኤርትራ ሕጂ እንታይ ዝብል ብዛዕባ እቲ ጉዳይ እንዲዛረብ ኣብዚ ነዊሕ እንዲ ከተውቀጠው ዘለዎ ግን ከም ዝብለኩም እዚ ሰብ እዚ ከም ድሌትኩም ክትገልፅዎ ትኽእሉ ግን ኣዘራርባ ናቱን ኣጠማምታ ናቱን ነገራት ኣተሓዛ ናቱን ካብቶም ሰበስልጣን ናይ ኢትዮጵያ ንብሎም ካብ ብዙሓት ኣነ ዝሰማዕኩም አናሊቲካል ኬፓቢሊቲ ናቱ ካብኦም ይበልፅ እዩ አሰብ ላይ የግብፅን ጦር ለማራገፍ የተንቀሳቀሰው ልንበላው ነው ብላችሁ አላችሁ መርዛርሳችሁ ያቃሉ ግን ያላችሁኝ ሻዕቢያ እነዛ መርከቦች ያዘ ሰሞኑን የሚገኘው ዲፕሎማሲና አዲስ አበባ የሚገኘው ምን ነው ኤርትራ ሌላ ቦታ እንትን የላትም እንዴ ኤምባሲ ነገሩ እንደዚህ ተጋረጅናል ሮፍናን የሆነ ኤምባሲ ኤርትራ ወደ ኢትዮጵያ ሲመጡ የነበሩ መርከቦችን አሉ ለምን ወደ ኢትዮጵያ አላችሁ ስላችሁ በዚህ በኩል አርጎ ሲመጡ ቅርብ ስለሆነ ነው አሉ በቀይ ባህር አርገስ ሲመጣ ቅርብ ነው እና እዛ ሄደው እሳቸው ስምነቱ ምናምን ነገር አይተው ነው የመጡት ኤኒዌይ አዘርባይጃን በምታውቃለች ብያለሁ ወፍዬ አዘርባይጃን አንድ በኒኮሮ ቀራባህ የሚባለው ቦታ እና እዛ አካባቢ ተካይ ጦርነት ያልኩ ሁለተኛ በደንብ ያልኩ ግን ምንድነው ድሮንስ ጦርነት ታውቃለች በድሮንስ ታመርታለች ማለት ነው ድሮንስ የድሮንስ ተተኳሽ ታመርታለች አሉ እንታይ ዝብል ዘሎ እቲ ኣፅዋር ናይ ኢትዮጵያ ስለ ዝነበረ እዩ ብሕፅር ዝበለ ክትውሓጠሉ ይደለየትን ናይ ኢትዮጵያ ኣፅዋር ስለ ዝነበረ እዩ እቲ ፍሉይ ልኡኽ ናቶም ናብ ኢትዮጵያ መፅዩ ኣብ ኣዲስ አበባ ርክብ ዘካይድ ዝነበረ ዲፕሎማሲያዊ ስራሕ ክንገብር ኢና ኢሎም ኣብዚ ዝመፁ ዝነበሩ እቲ ኣፅዋር ናይ ኢትዮጵያ ከም ዝነበረን ኣዘርባይጃን ድማ ብምንታይ ትፍለጥ ዝያዳ ብድሮናትን ተተኳሲ ናይ ድሮናትን ሚሳይላትን ማለት እዩ ስለዚ ኣብዚ ብስፊሕ ዝበለ ብዛዕባ እዚ ጉዳይ እዚ ይዛረብ እዩ የድሮንስ መሳሪያ ብዙ በማምረት ይታወቃሉ እና በዚህ በጉብኝት ላይ ደግሞ አስተያየት ሰጡ የነበሩት የቀድሞ የኢትዮጵያ ብሔራዊ ደህንነት ኃላፊ የነበሩት ጀነራል አደም ማመን ናቸው እሳቸውም ከቱርክ ድሮንስ በመግዛት ታውቃሉ ምንድና ብቃት አላቸው ለረጅም ጊዜ ቆይተዋል የቱርክን ድሮንስ እንጠቀም እንደነበረም እናንተ ማጥፋሹም ምንም ከዘኝ ወር በፊት የሆነ ጉዳይ ነው አስምረን ስቴፕ 1 ነው ስቴፕ 2 ከ6 ወር በፊት የሆነው ነገር ነው ከ6 ወር በፊት የኤርትራ መንግስት የኢትዮጵያ አየር መንገድን የኪስ አውልቆ ዘርፎ በፈጣጣው ወስዶ አልሰጥም ማለት ሕጂ እንታይ እዩ ዝብል ኣብዚ ኣርጊመንት ናቱ ኤርትራ ብዙሕ ንብረት ናይ ኢትዮጵያ ወሲዳላ ኣብዚ ምናልባት ኩሉ ከስማዕኩም ኣይደልን ቀደም ኣብ ዓሰብ ከማን ኣብ 98 ከባቢ ኣብ ዓሰብ ብዙሕ ንብረት ተሃጊሩና እዩ ኣብ ግዜ ናፅነት ናይ ኤርትራ እውን ብዙሕ ኣብ ዓሰብ ዝነበረ ንብረት ናይ ኢትዮጵያ ተወሲዱ እዩ ኣብቲ ሰውራዊ ቃልሲ ናቶም እውን ኣፅዋር መንዚዖምናዮም ኩሉ እዚ እዛ ሃገር እዚኣ ብንብረት ናይ ኢትዮጵያ ዝሃብተመትን ጠጠው ኢላ ዘላንያ ይብላ ኣሎ ምናልባት ቁሩብ ክስምዖ ይኽእል እንዲሁ ግን ሓቂ ኣለዎ እቲ ንሱ ዘይገልፆ ግን መብዛሕትኡ መንእሰይ ኤርትራውን ፅቡቅ ገይሩ ብዕምቋት ስለ ዘይርድኦ ዘይኮነሲ 30 ገለን ዓመት ኣብ ኤርትራ ኮፍ ክትብል ከለካ እንታይ ዲኻ ትዋጥ ነርካ ኣፍ ደገ ባሕሪ ባፅዕን ዓሰብን ክትጥቀም ከለካ ንኤርትራ ትኸፍላ ነርካ ዲኻ ኤርትራ ንዓኻ ሜይቢ ለትሰይ 100 ሚልዮን ትውህዳ እንተኮይንካ 1 ትሪልዮን ዝኸውን ብዶላር ዝትመን ዕዳ ኣብ ርእሶም ጠጠው ኢሉ ከም ዘሎ ክፈልጡ ክኽእሉ ኣለዎም
ኤርትራ ነዚ ነገር እዚ ግድን ኩሉ ናይዚ ኩሉ ህልቂት ተፈጸመ ናይዚ ኩሉ ምዝመዛ ዝገበርዎ ኣብ ልዕሊ ኤርትራ ዝገበርዎ ወራርን ግፍዕን ስርቅን ኩሉ ኣብ ልዕሊ ድማ ብጭቡጥ ኣርጊዮ ክትገብሮ ትኽእል ኤርትራ ባጤራ ምስ ቀየረት ብቢልዮናት ዝትመን ብር ኣይንቕበሎን ኢና ኢሎማ ኤርትራ ከም ዝኸሰረቶ እስቲል ኣብ ባንኪ ተቐሚጡ ከም ዘለኹም ወረቐት እዩ ዝንገር for some reason መንግስቲ ኤርትራ ነዚ ነገራት ብሰፊሑ ኣይዛረበሉን እዩ እዚ ክዝረበሉ ይግባእ ተመንሰይ ነዚ ክፈልጥ ክኽእል ኣሎ እዚኣቶም ቀጻላ ሚድያ እናመፁ ኤርትራ ካብ ኢትዮጵያን ኤርላይንስ ዶ ብላ ብላ ይብል ካብ ኤርትራ ዝረባሕካዮ ነገር ናትካ መወዳእታ የብሉን ኩሉ ነገር ድማ ፀብፃብ እንድሕር ኮይኑ ምናልባት ኤርትራ 10 ተወሲዳትልካ ሽሕ ዝኸውን ወሲድካ ኣለካ እቲ ፕሮፖርሽናሊቲ ማለት እዩ again ህዝቢ ኤርትራ መንእሰይ ኤርትራ ከስተውዕለሉ ዘለዎ እዩ ናይ ጉዳይ ናይቲ መራኸብ ጉዳይ ግን እንድሕሪ ናይ ብሓቂ ሕጊ ዘይጠሓሳ ነይረን ተዝኾና ነይረን ቤት ፍርዳት ናይ ዓለም ከፍ ኢሉ ኣሎ ክሳብ ሕጂ ዘፀበ ምክንያት ኣይነበሮምን because there was clearly ኤርትራ ናይ ኤርትራ ባሕሪ ጥሒሶም ኣትዮም ስለ ዝነበሩ ዘጋጠመ ኩነታት ምዃኑ ጭቡጥ ነገር እዩ እምበር immediately እቲ ኩነታት ኤርትራ ሒዛቶ ኣላ ምስ ተባሃለት እንድሕሪ ካብ ሕጊ ወፃኢ ኣብቲ ኢንተርናሽናል ዎተርስ ሒዛቶ ነይራቶ ትኾን ነይራ ኤርትራ immediately ኣብ ቤት ፍርዳት ኣብ ጀኔቫ ድዩ ወላ ኣብ ሄግ ድዩ ክሲ መመስረቱ ነይሮም Azerbaijan. But the problem is they know ኤርትራ ዝልምኑ ዘለውን ዲፕሎማሲያዊ መንገዲ ዝፍትኑ ዘለውን ሕጊ ከም ዝሓሱ ስለ ዝፈልጡ እዩ ኤርትራ ድማ every right ኣለዋ ኣብ መሬታ ንዝመፀ መንዚዓ ንክትወስድ again እዚ ነፍሱ ዝኻለ ቶፒክ እዩ እሱ ብዚ ጆ ክብል ከሎ አቢ አሕመድ ኣብ ስምዑ ወጅ ዓለም ይስማ በቀይ ባህር ላይ የማይናወጥ ብሔራዊ ጥቅም አለን አንድ ኤርትራ ወይ አሁን ካለው ሁኔታ የከፋ ነገር ካልመጣ በስተቀር በእናንተ ጋር ጦርነት አናነሳም ጦርነት የመፈለግ ፍላጎት የለንም ኤርትራ ሕጂ እንታይ እቲ ከምዚ ኢሎም ክዛረቡ ከለዉ ንብዙሕ መንእሰይ እንታይ መስሎ ኢትዮጵያ ሓደ ሓያል ሓይሉ ዘለዎ ወታደራዊ ዓቕሚ ዘለዎ እሞ ንኤርትራ ስግኣት ክፈጥር ዝኽእል ነው ኤርትራ ውግእ ኣይደልን እያ ናብ ውግእ ክትከይድ ኣይደልን እያ ኣነ ሰላም ናብ ርግኣት ናብ ምዕባላት ክንከይድና እንደሊ ግን ዓፈርፈር ናይዚኦም ናብ ወላ ሓደ ድበፅሖ የብሉን ዝገብርዎ ክገብሩ ዝኽእሉ ነይሮም ተዝኾኑ ዘፀብዮም ምክንያት የብሎምን there is no force stopping them ስጉምቲ ክወዙ ናብ ኤርትራ እንተዝደልዩ ናይ ዓለም ሕጊ ፈርዮም ኣይኮኑ ናይ ኣምላኽ ሕጊ ፈርዮም ኣይኮኑ ዓቕሞም ስለ ዝፈልጡ ጥራዮም ስጉምቲ ዘይገብሩ እቲ እንኮ መንግስቲ ኤርትራ እንታይ ይገብራነ ስለ ዘይፈልጥ እምበር መንግስቲ ኤርትራ ነዚ ሕጂ ዘሎ ሓጓፍ ናይ ኢትዮጵያ ክጥቀመሉ ከም ዘለዎ ኣነ ኣብየ ዝኣምን ምክንያቱ እዞም ሰባት እዚኣቶም ክረጋግኡ ሓንቲ ዘረባ ኣላ ኣብ ሓቅነት ተመርኩሰ ድያ ኣይተመርኩሰትን ኣይፈልጥን እየ ግን እቶም ትፈልጡ ኣርሙኒ ኣብ 98 ቀዳማይ ወራር ምስ ጀመረ ንሳቶም ሻዕብያ ዋላ ሓንቲ ሓይሊ የብሉን ኢሎም እንዲኦም ካልኩሌሽን ገይሮሞ ሻዕብያ ግን ሓያል ዝኾነ ሓይሊ ስለ ዝፀንዑ ፀፊዑ ክሳብ መቐለ ከም ዘብፅሖም ይንገር ኣብቲ ግዜ እቲ ይብሉ ኣነ ሰማዕኳ ወረያ ሓቅነት ኣረጋግፁ ውጩሲ ኣዲስ ኣበባ እውን ከብፅሖም ይኽእል እየ ኢሉ ተዛሪቡ ነይሩ ይበሃል ኣብቲ ዋን እቲ ማለት እዩ ድሕሪ 2 ዓመት ሂ ትከኣል ድያ እታ ጉዳይ ምስ በልዎ ጠባቕ ከለዉ ኢና ኢልናካ ሎሚ ግን ገቢሎም ምክንያቱ ሓገዝ ብየማንን ፀጋምን ኣሜሪካን ቻይና ኣሜሪካን ራሽያን ኤቭሪባዲ ወታቲፍሎም ሎሚ ገበል ተቐይሮም ኣሎ ተባሂሉ እቲ ኩናት ድማ ክሳብ ክንደይ ከቢድ ነይሩ ሕጂ እውን ኢትዮጵያ ኣብ ሓደገኛ ኩነታት ከም ዘላ ባዕሎም ይፈልጥዎ እዮም ዓቕሞም ይፈልጥዎ እዮም ግን ነዚ ኩነታት እንድሕር ዘይተርፍ ኮይኑ ኤርትራ ዘድሊ ስጉምቲ ክትወስድ ክትክእል ኣለዋ ስለምንታይ ሕጂ ኣብ ዝረኣዩቲ ጌም ናይ ጂኦፖለቲካ ምቅያራት ጌታቸው ረዳ በዚህ ሳምንት ወደ አዲስ አበባ እንደሚመጡ ተሰማም። በአዲስ አበባ ከጠቅላይ ሚኒስትሩ ጋር እንደሚገናኙም ይጠበቃል። በሌላ በኩል ህወሓት ከተፈናቃዮች እየሰበሰበ ነው ስለተባለው ገንዘብ ጌታቸው ረዳ ምላሽ ሰጥተዋል። የህወሓት ሊቀመንበር ደብረጽዮን ገብረ ሚካኤልና የጊዜያዊ አስተዳደሩ ፕሬዝዳንት ጌታቸው ረዳ በዚህ ሳምንት አጋማሽ ወደ 4 ኪሎ እንደሚመጡ ሕጂ እንታይ ኢና ንርኢ ዘለና እቲ ጉዳይ ክልቲኦም ወገናት ዕርቂ ገይሮም ኣለዎ ወይ እውን ተረዳድዮም ኣለዎ ገለ ንብሎ ዘለና ምዛ ተሓሒዝና ክንሪኦ ንኽእል ኢና ኣብዚ in a big number shows the degree of concern that the international community has to see ካብ ዝተፈላለዩ ሃገራት ዓለም ብበዝሒ ቁጥሪ ናብ ትግራይ መፂና ዘለና ማሕበረሰብ ዓለም ኣብ ኣተጋባብራዊ ውዕሊ ሰላም ፕሪቶሪያ ስለ ዘተሓሳስቦ እዩ ነዚ ተግባራዊ ንምግባርን ንምሕጋዝን ኢና ምይጥ ክንገብር መፂና ዘለና ኣብ ህሉ ኩነታት ፀገማትን መፍትሕታትን ትግራይ ድማ ምስ ግዜያዊ ምሕዳር ትግራይን ውድባት ፖለቲካ ትግራይን ክንዝት ኢና ካብዚ
ካብዚ ሓሊፉውን ምስ ተመዛበልቲ ከመይ ናብ መረቦቶም ክምለሱ ከም ዘለዎም ክንዝቲና We're going to be listening to different parties and also meeting with some of the IDPs themselves, people we know who desperately want to get back home and to get back to some sort of normality in their lives. Okay. ዳር ትግራይ አቶ ጌታቸው ረዳውን ተማሳሊበት ዝተገለጸ ጉጅለ ዝፍልፍል ዝበልዎ ናይ ጸለመን ጠቕነን ወፍረታት ከም ሰብ ናብ ገደል ዘጽድፍዮም እንተኾነ ግና እቲ ህዝቢ ትግራይ ኩሉ ይርዶን ይሰምዑኒ ብምባል ብግልጽ ተዛሪቡሉ ነይሮም ከም ጌታቸው ህዝቢ ትግራይ ሳይተቀበሉ ተዝቀበሉ ሳይቆም ማለት እዚ ማላለስ ፌደራል መንግስቲ ጌታቸው ባይዘይ ዊርድ ክትርድዎ ፌደራል መንግስቲ ከረክበናይ ደከር ወርሕ በይና ዝብል ሰምዑ ፌደራል መንግስቲ ከረክበ ይኖርም ኖሩ እዚ ጊዜው ህዳር ጊዜው መንግስቲ ስራው ክሳናው ነው ትግራይ አይግባን ሓደ ጊዜው መንግስት በኻሊ ጊዜው መንግስት ክትካ አዲስ አበባ መመላሱ ኖሩ ክኾን ዝግባውን ነው ኢንፋክት ሆም አይነት መልስ አሜሪካ መንግስት ሆም ይዝብል ቶም ናይ አውሮፓ ህብረት ቶም ይውዝሉ ዋላ በባዕሉ አቤ አምኑሉ ዘግብሳል ኮሚዝም ታታሁንኩም ዝውዳው ዝውገኖ ግን مرضى كيفهم زملتهم لسهم هذا هون مسحوم وين تقوم كوسف للدكتور لو الدرجه انا بس سو بلزقنا كم يغير اولف سدن بلزقنا اذن ايتغل كالتشر انا تعامل حزناني سو تم تغارو امنتاي وديقوم كم زلو تريوم علىهم تي حشويناتهم دارغا دوبز سغره اغرغرينا نرزالنا تمحتي ናይ ኤሮፓ ዴሌጌሽን ዝበሃል ዘሎ ድማ ንዓብ ንምድሓን ከዓርቆም ንዕበጃኹም ገለ ግበሩ ክብሎም ኢልዩ ብሙሉእ ተኣኪቡ ከም ዝረኣናዮ ኣብ ንመቐለ ከይዱ ከም ዝነበረ ከምዚ ኢሎም ማዓ ዴሌጌሽንስ ናብኡ ከይዶም ነይሮም ቀፃለኒ ትግራይ ክኸዱ ዝረአ ድማ ትኻልእ ክፋል ናይ ኢትዮጵያ ከምኡ ዕድል ክረክብ ወይ እውን ከምኡ ዓይነት መድረክ ክኽፈተሉ ኣይትርን ኢኻ እዚ ድማ ክሳብ ሕጂ ኣብ ኣቢ ዘለዎም እምነትን ኣብቲ ናይ ትግራይ ኤሊት ዘለዎም እምነትን ከመይ ከም ዝመስል ንምርኣይ የድሊ ሓንቲ ዘረባ ነይራ ኣብዚኣ እስከስምዑ ሽዑ ናብ ናይ ኤርትራ ክሰግር ናብ ቦቱ ዘይምምላስ እዩ እቲ ካልኣይ ነገር ብሰሜን ዘሎ ዝተጫወደ ቦምብ እዩ እቲ ናይ ኣልጀርስ ውዕል መልክዕ ከይሕዝ ምእንታን ካልኦት ሕቶታት ንምሕታት ብዘኽእል መንገዲ ኡ ተወዚፉ እዩ ዘሎ እዚ ዝግበረሉ ዘሎ ምክንያት ግልፂ እዩ ናይ ዓሰብ ሕቶ ክተልዕል ተኮይንኪ ኣብዚ ዘሎ ቦርደር ብምሉእ ክጥረር የብሉን ስቑ ኢሉ ክፀንሕ ክኽእል ኣለኹ እዚ እንድሕር ተጠሪሩ ናይ ዓሰብ ሕቶ ንምልዓል እውን መሸገሪ ስለ ዝኸውን ሓደ ካልኣይ ነጥቢ ትግራይ መንደኻድኽ ናይ ውግእ ዓውደ ውግእ ክትከውን እንተኮይና ተወዚ ዘሎ ኣጀንዳ ክዕፆ የብሉን ስቑ ኢሉ ክፀንሕ ክኽእል ኣለኹ ስለዚ ቀንዲ ትኹረት ነዚ ትግራይ ሓኒቑ ሒዙ ዘሎ ዝሓይል እዚ ናይ ኣልጀርስ ውዕል እውን መልክዕ ከይህልዎ ኣብ ፓርላማ ወሲኑ እንተብቅዕ ማለት ናይ ኣልጀርስ ውዕል ተቐቢለ ኢሉ ኣብ ፓርላማ ወሲኑ እንተብቅዕ ናብ ባይታ ከይወርድ ግን ሓኒቑ ብምሓዝ ናይ ትግራይ መሬት መሊሱ ተፈናቐልቲ ናብ ቦታኦም ከይምለሱ ጠርቂሩ ብምሓዝ እዚ ሓይል እዚ ቀንዲ ንህዝቢ ትግራይ ንምፅናት ኣብ ቅድመ ግንባር ኮይኑ እናሰርሐ እናሃለወ እናተፈልጠ ነዚ ብዝግባእ ክዝረብን ፅዕንቶ ክግበረሉን ግን ብዙሕ ኣይርአን ስለዚ ኣነ እንታይ እየ ዝብሎም እዞም ብፍላይ እዞም ምስ ሕወሓት ዝነበሩ ዓበይቲ መራሕቲ ነዚ ወለዶ እዚ ቂም ንቅርሕንትን ገዲፉ ዝኸይድ መደረታትን ዘረባታትን ካብ ምዝራብ ተዝቁጠቡ እንተኾነ ኣብ መዋእሎም ዝተፈጠረ ፀገም እዩ እዚ ህዝቢ ተኸኽቢልዎ ዘሎ ኣብ መዋእሎም ዝተፈጠረ ፀገም ክንዲ ኣልዮምን ኣስተኻኺሎምን ዝኸዱ ነቲ ሰላም ዝዘርግ ነቲ ፅቡቕ ሃዋህው ክፈጥር ዝኽእል እናመፃኻ ስቑ ኢሉ ዘይተኣደን ናይ ብሓቂ ተስፋ ዘለዎ ፖለቲከኛ ናይ ብሓቂ ነቲ ኩነታት ትሽግር ፅቡቅ ገይሩ ዝርድኦን ክዛረብ ዝፍትንን መራሒ ወይ እውን ምሁር እንተሎ ኣብ ትግራይ ሰብ እዚ እምበረቶም ካልኦሲ መትሓዝን መጨበጥን ዘይብሎም ኣይብልዑ ኣይስተዩ ዝኾኑ ፖለቲከኛታት ወይ እውን ምሁራት ኢና ባህልቲ ኢና ንሰምዕ ንኣብነት ዝስምዑ ኣብዚ ወታደራት ሕዚ ፅኢልና ምሽጥር የብልናን ኩሉ ስለንዛረቦ ንምንታይ ጻድቃን ኮብ ኢሉ ንምንታይ ተኻሊእ እንታይ ይብል ኣሎ ወታደራዊ ዓቕምን ፍልጠትን ክእለትን ባህጊ ናይ ትግራይን ናይ ቀፃሊ ባህጊ ዘለዎን በብሚድኡ ሰብ ስለ ዝዛረብ ዘሎ ምሽጥራ ስለ ነውፅ ዘለና ኢና እምበር ናይ መከላከያ ሰራዊት ናብ ቦርደራት ትግራይ ክመፅእ ኣለዎ ክትብል ከለካ ኤርትራ እንድሕር ደኣ ምቁስቋስ ተጀሚራ ውግእ እንድሕር ጀሚሩ መጀመርያ ንህዝቢ ትግራይ ዝጠቅም ሓይሊ እኒአካ ማለት እዩ መድፍዕ ኣለካ
ሞርታር ኣለካ ምስ ሎጂስቲኩ እዩ ዝመፅእ ሰራዊት ኣብ ክንዲ ትግራዋይ ፊት ለፊት ዝጋፈጥ ምስ ናይ ወፃኢ ሓይሊ ፍልስጤማውያን ንሕና ንቀበሎም ንበል ذاك الذي نقبلهم بالجد عقيم حرز زلنا سكمت تريوا زلهم اتي حقنيا كونتات اتي دوبنا ايرتران ايثيوبيان كحنص زي مخالو على الجرس تقبلنا يلون كحص وزيدل كل غزي اجندا سلازخونه ميو ناب ايرترا غسكا حسب دوغلدو يلكا اجندا نخدغبر وغ نخدغبر نت تግራይ وغ كتتو نا اجندا سلازطقمم صبو غيروم تزاريبوم للو بحفشا اتي حزبي منسينا ايرترا دما نزي كونتات ذكر دولو مخنياتو مغابرياناتو سلازلونا سبات سنتات قصو نبركا نبارك اتو زحسبوس كل ستعصون ايرترا خيو كمان ندلخنا اكيد مرسانكم حلو اجي مستوى قصنا ግን مسانا رصول يخالو ማለት صديفهم كابتا منفيت ስለዚህ እጂ ናባና አቴ مسانا كوصل ዝግቦ بتወዳድ ባናት ተዘረቡስ ትክክለኛ ዘረባ يعني መጀመሪያ حق ተዛሪቡ ኤግዛክትሊ ብዙሕ ሰብ ምሳኹም ንፍትሕን ዲሞክራሲን ትቃለስ ወይን ኤርትራ ለውጥ ተምጾላ መሲልዎም ምሳኹም ነይሩ መወዳእታ ግን حقኛ ምስልኹም ምስ ነፀረ ኩሉ ሰብ ናብ ሃገሩ ተመሊሱ ኤግዛክትሊ ኣይተጋገፋና ኣብዚያ እንኩ حق ተዛረበላ ያ ንስኻ ኣብ አዲስ አበባ ኸትካ ቢያትና ናይ አቢ ከተልምጽ እንድሕር ኸትካ አቢ ኤርትራ ወርር ባሕርና ኤርትራ በኃይል ክወስድ ንሄ ኤርትራ ድማ ከጨፋልቕ ኢሉ ቀጻለ ዝዛረብን ዝፍክርን መራሒ ናቱ ዓዲ መካውን ኣይኮነን በወቅ ኤርትራ በካይደለየን nothing ንዑደ ይኮነስ ነትብምሉ አኺባ አቢ አሕመድ በሓደ ትሑት ደረጃ ናይ ስለያይ ዝካተሎ ነይሩ because አቢ አሕመድ ዝኾነ ይኹን ኣብ ናቱ ሚድያ ይኹን ገለመለ ብዛዕባኦም ኣይተዛረበን ترجمون لهم مالت ابتناتو ناي فورين افيرس تي قال ملي ناي بحكي كم بوليس درجه كحجزهم زدلني يرتزقون زخونه نجر قبل مخاله ابعدو كاب مصوقت ولا حنتي جست كملكت يغيروا عفشا there is nothing they can حزب ኤርትራ ድማ ትክክል መን ምዃንኩም ስለዚ ፈለተ አጀንዳهم ስለዚ ነጽረሉ ናብ ሃገሩ ክምለስ ወላ ወንቲ ብርቱዕ ተቃዋሚ ዝነበረ ናብ ሃገሩ ክምለስ ምክንያት ኮይንኩሞ ስለዚ ነዚኦም ሰባት ዚያተ ምጽራደ ኮነ ምስጋና ይዝግቦ ምክንያቱ ተሐቀኛ ምስልናቶም ንብዙሕ ዋን ዲሞክራሲን ፍትሕና ኤርትራ ይብሉ ነይሮም አሞዳታ ባንዴሮም ናይ ፌደሬሽን ዕላማኦም ድማ ምስ ኢትዮጵያ ምስ አቢ ተንበርኪኾም ክኸዱ ዝኽእሉ ምዃኖም ፈሊጥና ኣለና ናይ አቢ ፕሮፓጋንዲስትስ ቀጻል እንታይም ዝብሉ ዘሎ ቶም ንዖም ፕሮሞት ዝገብርዎም ዘሎ ዘጣቆሎም ዘሎ ሓሰብ ክንመልሳይና ኤርትራ ብሓይሊ ክንወስዳይና ዝብሉ ሰባት እዮም ሓይሊ ስለዘይብሎም ዓቕሚ ስለዘይብሎም ክገብርዎ ይከኣሉን ብኣፎም ግን ድሌቶም ይገልጹልና ኣለዉ እዚኣቶም ድማ ኣብቲ ቢያትናቶም ከይዶም ኣብቲ ናቶም መኣዲ ከንሳፍፉ ንሪኦም ኣለና ስለዚ እቶም ዓፋር ከንታይ ኢሎም እስካብ እዚኣ ስምዕዎም ንስኹም ከም ዲሞክራሲያዊ ምንቅስቃስ ዓፋር መጠን ንብርጌድና ሓመዱ መዓደምኩሞም ዶ እቲ ካይዶኦምን እቲ ዘለዎም ዕላማታትን ደጊፍኩም መዓደምኩሞም ዶ ኣብ ምንታይ ተዘራረብኩም እንድሕር ዳኒ ንሕና ሕጂ እንታይ ክንዘራረበሉ ንኽእል ብርጌድና ሓመዱ ፖለቲካዊ ሓሳብ ክሳብ ሕጂ ዘልዕሎም የለን ብስምዒት እዩ ዝኸይድ ዘሎ ፖለቲካዊ ሓሳብ የለን ስምዒታት ክሳብ ዝኾነ مش كلهم من سينات كا هو يلون دحر داخل جنب الكيلو بين بوليتيكا ومعلم يخركب من جرشوا نا بوليتيكا ومعلم يخركب حجي تقلد زلعلو دلو سو زي برجين حمدو هو يلون زقوس قصو دلو سمعيتات خاب سمعيت كا خابتي مقدات خابتي وطعان خاب سبق اساس لدخونه نحنا زي وطعان قالن زبل كله يحوسنا حيل حساب خون زخاله ابي اطراق سر حساب خاله حوسنا يخيلي ግን ኣብቶም ፖለቲካውያን ሓሳባት እንታይ ኢና ክንዘራረብ ክሳብ ትሕጂ ንሕና ፈላሚ ዝርርብ የብልና ካልኣዊ ዝርርብ የብልና ክሳብ ኮታይ ተረኻኽብና ከማ ክሳብ ሕጂ ምስኣቶም ወላ ሓንቲ ተረኻኽብና ዘለና ምንም ወላ ሓንቲ ዝገበርዎ የለን ንሕና እውን ንሕና ሕጂ ከልናኣስ ዘይኮነ ነቲ ዝገበርዎ ኣብ ዓፋር መፂኦም ዝገበርዎ ነገር ወላ ሓንቲ ኣነ ሕጂ ከልናኣስ ኢለው ወይ ከዓ ክብሎም ዘይኮነሲ بحفش كم زاتري وازن لهم ولا حنت زقبر ويبلو من ساكت نسل زربايو تي عفار كيت كافوتو تغيرون برد تغبرنا بوليتيكا يكون اني لا نيري it's just a show ناي نفوتوشوب نفيديو ني سوشيال ميديا كونسامشن بري زخونه يكون بوليتيكاوي الامان سرحن كسرحو زغلو سبات بقع زلهم سبات يكونوا لكم نيري انجوي غيروم فيديوهات مليون اب يوتيوب تعينهم اتاويتاتهم غيرهم ببوتهم تمليسهم ذاتس ات كينو زغزل الامان زلهم سبات يكونوا معناته الامان كسالت زغل أمره زلهم سبات من سلزي يكونوا كابز كاتيلنا وزي أب إسرائيل نتوم أبغني هجروم زنبرو بايتونا إسرائيل كترزوم يحسب كم زلوا تي جازيتات نايت هجر أو تيانا لوا من البعض
ኣብ ካልእ እውን ሰሚዕኩም ክትህልው ትኽእሉ ኢኹም እዚ ሕጂ እንታይ እዩ ዝበሃል ዘሎ within the Eritrean migrant community in Israel so ከባቢ 20,000 ዝኾኑ ሰባት እዞም ሰባት እዚኣቶም ምስቲ መንግስቲ ጠጠው ኢሎም ዝነበሩ ክጥረዙ ምዃኖም ክጥርዝዎም ከም ኣብቲ ባይቶ ተበጊሱ ከም ዘሎ ተሓሳቢ ዝንገር ዘሎ ኣብ ስደት ዘሎ ሰብ ከምዚ ዓይነት ነገር ከጋጥሞ ከሎ ይሓዝናኒ ምክንያቱ ህይወት ናቱ ብዙሕ ሓጎስጎስ ስለ ዘጋጥሞ እቲ ብሓፈሻ ንኤርትራ ዝሓልየላ ነቲ ሃገር ንቐፃልነት ናታ ዝሓልየላ ግን ከምዚኦም ዓይነት ተበግሶ ፅቡቅ እዩ ነቲ ሃገር ስለምንታይ መንእሰይ ካብ ዓዳ ይወፅን እዩ at the end of the day እሳያታ ናይ መወዳእታ ኤርትራ ክትቅፅል ተደሊኻ ስደት ጠጠው ክብል ትኽእል ኣለዎ ስለዚ ዋላ እውን ነቲ ኣብ ስደት ዘሎ ንግዚኡ ሓጎስጎስ ከብሎ ዝኽእል እንተኾነ ኣብ መወዳእታ ግን እዚ ነገር እዚ ፅቡቅ ነገር እውን ከም ዘለዎ ምፍላጥ የድሊ ምክንያቱ ስደት ጠጠው ንኽብል ዝገብር ምክንያት እዩ ያይ ካብ ኤርትራ ምህዳም መውፂ ወይ ውፅኢት ደምፅእ ነይሩ ተዝኸውን ብዙሕ ሰብ ወፂ እዩ እንታይ ውፅኢት ኣምፂላ እታ ሃገር እንታይ መፍትሒ ምፂ ወላ ሓንቲ ኣይምፅአን እቲ ሰብ ኣብ ፈቐዱ ክመውትን ስቃይ ክረክብን ሽግር ክረክብን ኣደዳ ዝተፈላለዩ ሓደጋታት ክኸውን ክኢሉ እምበረይ ኪኑ ዝኸደ የለን ኣብ ደገ ዝመፀ እውን ተሓጒሱ ኣሰይ ኢሉ ዝሓድር ኣዝዩ ውሑድ እዩ ዝበዝሐ ሰብ ብጭንቀትን ስትረስን ኣብ ኣፍሪካ ሰብ ብጭንቀት መይቱ ሰሚዕና ይንፈልጥና ብስትረስ መይቱ ሰሚዕና ይንፈልጥና ሽግር ኣብ ኣፍሪካ ዘሎ ወይ እውን ኣብ ካልእ ዘሎ ኤርትራ ኣብ ስደት ዘሎ ኣብኡ ይኸፍእ ብሓፈሻ ብጭንቀት ነብሱ ቀቲሉ ገለመለ ከም ዝኾይኑ ዝበሃል ኣብ ኤሮፓን ኣብ ዝምዕብል ዓለምን ዘሎ እዩ ስለምንታይ እቲ ክውንነት እውን ከቢድ ስለ ዝኾነ ስለዚ ነቶም ከም ዘጋጠሞም ይሓዝነሎም ግን በሃገር ደረጃ ክትሓስብ ከለካ ግን ሕማቅ ውሳነ ኣይኮነን ስደት ዘተባብዕ ኣይኮነን በንፃሩ ሰብ ናብ ዓዱ ናብ ሃገሩ ንክምለስ ዝገብር እዩ ጎኑ ጎኑ ምናልባት ክንደይ ካብኡ ድማ እዚኣ ስእሊ ትዘውር ኣላ ርኢና ኣለና ሰብ እዚ ወዲ ራያ ተባሂሉ ትግራዋይ እዩ ግን ናይ ኤርትራ ፓስፖርት ከም ዘለዎ ንርኢ ኣለና ናይ ስዊድን ዜግነት ይወሲዱ ዘሎ መስለኒ it has to be clear እዚ ነገራት እዚ ሓቅነቱ ተፈሊጡ እዞም ሰባት እዚኣቶም ክተሓሓዝዎም ክኽእሉ ኣለዎም ብዘይገድስ እንታይ ዓይነት ሰባት እዮም እዚ ብሽመ ኤርትራ ወረቐት ወሲዱ ዘሎ ኤርትራዊ ዘይኮነ ዝግብኦ ሕጋዊ ናይ ስጉምቲ ክውሰደሉ ክኽእል ኣሎ መንግስቲ ኤርትራ ዝፈልጦ ነገር እንተለዎ ድማ ከቃልዕ ክኽእል ከም ዘለዎ እዮም ዝነግሩ ዘለዉ that would be very very useful ምክንያቱ ነቲ ጌጋ abuse ኣብ ልዕሊ ናይ ኤርትራ ወረቓቕቲ ከጋጥም ዝኽእል ከወግደልና ስለ ዝኽእል ነዚ ብጥንቃቐ ክረአ ከም ዘለዎ እዩ ዝረአየና نقتل نابتل زقتل عرسناتي the good news part عند انجليزنتي عاد فنكر حلف مالتي بتعامي دس دبلكا كلوزي زنبره مدلات كله دحر كلن كزواتات ناي ጨናፍር ናይ ደገኻ ኩለን ዳርጋ መብዛሕተን ሃገራት ተሳቲፈን ሮዛ ሜዝን ብጣዕሚ ጽቡቅ ከምዚያን ሪያ ዘለና ንመለስ عبدنا من الله قدرنا نحن هاجن دحر 14 عامات يا هاجر رقيتيا نعم بمولو اجريتا طويله فنكلكم شمو تاريخ اريترا فنكيلو اب عالم زقاله ناي بحقي زقبو مبل 35 عامات كاني كبزي زمسله دموق بعل كنري زبق عنا املاحنا مسكن عسانا ناي قيح بحر بعلنا بلعنايو از بحر زكو دمي كل ذا هاجر بتاريخ استخبب اي نزل دلي وبصحات نجب زكين وانا اني صحيحه اذا ديس يكن انا قمناتي رايا بجح تاريخ سلوستو كله اسمات نهنايو سونكا خلا اكزيت مقولو اذا قال 100 عام زنبره ديس يزبحال نا ارتوان تاريخ جغانو حلفوي هو فنكلنا بحق وعيو وعي كتب كل حسي كلي معناته تمغبي عسا غلي ان شاء الله بحري حزبي سلام كم يكونوا كبرات حاتاتنا لو ما عند مدبنا እምበር እዚ ንሪኦ ዘለና ናይ ብሓቂ ቃላት ድሓፅረካ መድረኽ ወይ እውን ኩነታት ኢና ንርኢ ዘለና ኤርትራውያን ስንቋ ሓጎሰኩም ብፍላይ ኣብ ዓድኹም ከምዚ ዓይነት ሓጎስ ኣብ ካልእ ክትረኽቦ ዘይትኽእል ሓጎስ ክንርኢ ብምብቃዕና ኩላትና ተሓጒስና ኣብዚኣ ነቲ ሓጎስና ገለገለ ሰባት ድማ ብፍሉይ ክገልፅዎ ርኢና ኣለና ኣብዘን ዝሓለፈ ዓመት ኣብ 2024 ማለት እዩ ከባቢ ፍርቂ 1,552,000 ኤርትራውያን ናብ ሃገሮም ከም ዝገሹ እዩ ዝንገር ዘሎ ከምኡ ድማ ከባቢ 40,000 ዝኾኑ ወፃእተኛታት እውን ናብ ኤርትራ ክበፅሑ ከም ዝኽኣሉ ብኻልእ ዘራርባ ፍርቂ ሚልዮን ዝኸውን ህዝቢ ካብ ኤርትራዊ ማለት ካብ ካልእ ዓለም ናብ ኤርትራ ከም ዝገሸ ዋው ናይ ብሓቂ ትሕጎስ ነዚ ክሰምዕ ከለኻ ኤርትራ ስግባኣ ኪኑ ክኸውን ከም ዝኽእል ድማ ትግምት ገለገለ ሰባት ግን ነቲ ኩነታት እውን ንቅድሚት ገጾም ፅቡቅ ዝኾነ ካልኩሌሽንስ ገይሮሞ እንታይ ትርጉም ኣለዎ ከምዚ ዓይነት መጎሻ ተስፋኒውስ ዝገበራ ካልኩሌሽን ነይራ ማለት እዩ
300 شح جيشهم دحرينا let's play a guessing game using a conservative estimate هذا سبني إيرترا جيشو أبي إيرترا كل تشح فين بالله بوعد يزي كل تشح is nothing كل تشح فيو توم فورينرز توم وساتنيا تدما هذا شح دولارات فيهم بالله ميلو لذي كاب دياسبورا أنا إيرترا كابي كاب 550 شح زخونو سبات بب 15 انت غيركا هذا بليون امريكا دولار نزارب لنا كابتن وساتنيا دما 3.5 مليون مالتي ازي بوحدي انا 2 شح يلوزلو 4 شح قبل خلانه سلازي 2 بليون زخون دولار ابت هاجر كتفك يلخم زلو كجمتي خلانه مالت هذا سب كيدو ب2 شح تراي كجلاجل زخل اي مثلا غلغله سبعه دما اصبيو بزح ገንዘቡን ቀጥፉ ዝخلو ኮይኑ ይስማዓኒ ምክንያቱ ንምሕሻሽ ንምዝዋር ገለ ጥራይ ይኮነ ንቤተሰብ ምሕጋዝ ኣሎ ገለመለሎ ሰትሰብ ምስከደ ሳክት ብውዕድ ኣብ ኢትዮጵያ ከይዱ ሰብሲ ክንደይ ኣጥፊ ይመፅን ፈልጠይና 5,600 ዘጥፍ ስለዛ ብኤርትራ ከይዱ ትሕትዩ የጥፍ ክትብላ ይትኽእል ኢኻ ሶ እንታይና ንርኢ ዘለና እዚ ናይ ብሓቂ ኣብ ቁጠባ ናይቲ ሃገር ዓብይ ኣበርክቶ ክህልዎ ዝኽእል እዩ and this is exactly እቲ ንብሎ ዘለና ቱሪዝም እቲ ዝቐለለ ምንጪ ናይ ወፃኢ ሸርፍን እቲ ዝበለፀ ነቲ ቁጠባ ናይ ኤርትራ ንላዕሊ ጃምፕ ክገብሮ ዝኽእል ንላዕሊ ዝላን ክገብር ክሰርሕ ዝኽእል እንተሎ ቀዳማይን ወሳንን ነጥቢ እሱ ኢና ንብል ዘለና ሶ እዚ ንሪኦ ዘለና ጉዕዞ ንኤርትራ ዓብይ ኣስተዋፅኦ ክገብረላ ዝኽእል ምዃኑ ዝንገር ዘለና ኢማጅን ለው ኣይ ኪፉል ፍሮም ፒፒ እንታይ እዮም ዝብል ዘሎ እዚ ገለገለ ሰባት ካብቶም ፒፒ ካብ ብልፅግና ማለት እዩ I'm trying to argue that the entire Eritrean economy is just 2 billion. There you go. ገለገለ ኢትዮጵያውያን stupid ዝኾኑ ኢትዮጵያውያን ቁጠባ ናይ ኤርትራ 2 ቢልዮን ይክብሉ ከለዉ ካብቶም ካብ ደገ ዝመፁ ጥራይ 1.2 ኣነስ 2 ቢልዮን ዝኾኑ ካብ ደገ ጥራይ ከም ዝመፅእ ምግማት የድሊ ዝብል ዘሎ this without adding the billions in mining and other export industries ስለዚ on this ኤርትራ ቁጠባ ናይ ኤርትራ ካብቲ ንሶም እቶም ዓጀውጀው ዝፈትዉ ዝገብርዎ ነገር ወፃኢ ምዃኑ ቁጠባ ናይ ኤርትራ እዩ ዝነገር ዘሎ ተስፋኒውስ thank you very much ካብ ልብና መስግን and this is very important በእንግሊሽ ውን ይግበር ከም ዘሎ ቤክስ please everybody go and follow ነዚ ተስፋኒውስ tn ወይ ካ ተስፋኒውስ ኢልኩም ነዚ follow ዘይገብር ኣብዚ ቻነል ዘሎ ሰብ ኩሉ ኣይግባእ everybody should follow him ምክንያቱ ብዛዕባ ኤርትራ incredible ዝኾነ ሓበሬታ ነቶም ኢትዮጵያን ጎስጓሳን አንጻር ኤርትራ ዝገብሩ ፉሊ ቻሌንጅ ዝገብሮምን ኩሉ ግዜ ኤክስፖዝ ዝገብሮም ኣካውንት እንተሎ ተስፋኒውስ እዩ ካብ ልቢ ድማ ነመስግን ብምቕፃል again እዚ ቱሪዝም ዝበሃል ዘሎ ብምሉእ ክስራሓሉ ዘለዎ ሴክተር ምዃኑ ምግንዛብ የድሊ ስለምንታይ ኢና ንዛረብ ዘለና እቲ ዝበለፀ ሃብቲ ናይ ሓንቲ ሃገር ህዝባዩ ኣብ ደገ ዘሎ ድማ ኣካል ናይቲ ሕብረተሰብ ስለ ዝኾነ ንዓዱ ክኸይድ ከም ኤርትራዊ ፍቅሪ ሃገሩ ዘለዎ ድማ የለን ስለዚ ኤርሊንክ ዝገበርዎ ስራሕ ነዚ መንእሰይ እዚ መንግስቲ ኤርትራ ድማ ረይዎ ባሳት ቀሪቡ ነዚ ካብ ደገ ዝመፀ ምናልባት መንግስቲ ከሲሩ ይገብረሎ ክትብል ትኽእል ኢኻ it's worth it እዚ ዓይነት ክሳራ የድሊ ነቲ ሃገር የድሊ ከምዚ ዓይነት ክሳራ ስለምንታይ ሰብ መጀመርያ ክፈልጠሎ ሬስቶራንት ሓድሽ ክኸፍት ከሎ እንታይ ዝገብር ብጥሩሕ እዩ ዘጥመካ ምክንያቱ እቲ መግቢ ምስ ጣዕምካዮ ምስ ፈለጥካዮ ኢኻ ትጥቀመሉ ስለዚ ከምዚ ጌርካ ነቲ ህዝቢ መጀመርያ ያላልዮ ኣፋልጦ ድሕሪኡ ክውለፎ እዩ ባዕሉ ክኸይድ ክጅምር እዩ ኢንቨስትመንት ክሓስብ ክጅምር እዩ ካልእ ነገራት ክሓስብ ክጅምር እዩ ስለዚ እቲ ነገር ምግባሩ ፅቡቅ እንዲ ቅድሚ ሕጂ እውን ይግበር ነይሩ እንዲ ከምዚ ኢሉ ብፅቡቅ ሃይ ዴፊኒሽን ቪድዮ ተቐዲሑ ብፅፉፍ መንገዲ ናብ ህዝቢ ክቐርብ ከሎ ድማ ካብዚ ንላዕሊ ፅቡቅ ነገር ክህሉ ኣይክእልን እዩ we are extremely happy በዚ ዝግበር ዘሎ ስራሕ ማለት እዩ ካልኦት ኣቀባብላኻ ናይ ኩልኩም ይቐኒልና ፅቡቅ ኩሉ በዘይ መጠን ፅቡቅ ነይሩ ፅቡቅ ኣሎ ገና ሓጎሰና ንኩሉ ህዝቢ يفنقل فيست نقول حزب إريترا كله عاقتكم كانوا كلهم أنا كنت بحال أب تكساس دالاس إيريا زغمت بزح عمتها تتبيون فنقل كمت سلسة ورحي بلاني جيرولو بدعم تبع حليفوت برنامج بدعم تبع نيرو يسيت لما عند أني بدعمي ناس 3 ساعات قعزي نيرو بزح آيلاند نار أنا نخيز لنا قلت لنا لو كلنا آيلاند شمات كلمة لو قلت لنا بدعمي beautiful رأيين زبول
ناي بحكي انكو حقوسكم التنزي وسانا وسيدكم نزي نجرزي إذا استمعاركم نزي حجرزي نزي كنتاتزي زودبكم زبقسكم كل خاتكم دما موجوسي بسحكم. Thank you very much everybody. Please like جبر support جبر زي فيديو تاتنا إيري لينك فايرال خيط خلالو كابزي زبلز تجر كبعدنا من تانك متسنا نزي زجمس زلو كانت تبابع لنا لايك جبرو support جبرو سامو داتا مسانا صنعكم دما بلبنا مسجنكم مزابل سدر فنقتكم. تتورب رحبنا كل مربطة سيفين حظي ومسي باب الدمى يا هم نور يا فرحنا بالخالق الرحمن ملعنا قل أورينا مرة بحرنا ولد أفياد نعفيا قدمنا قل أورينا مرة بحرنا ولد أفياد نعفيا قدمنا قل أورينا مرة بحرنا